أمسلتي أميرت في أبنو حبيبو أميتنا وسيو كبرمبو نجزانا قبرادزو نجزانا قبرادزو نجزانا قبرادزو أميتنا وسيو كبرمبو مسمتنا باني هاريبو غلاي أختيتو أبلاي عين مسددة عين صلاتنا قدنا يونمبر ما استزانينا بحبح مسوفرة درتنا تدفى دولنا بحبار حوخنا تدفى ولا باش بيزة فتت العدة تفاني والنخو حنت خيس لبي كم تحلو سنتنا يابا كان دل فتحي أبن حبيبي أميتنا وتخدمنا نجزانا قبرادزو عيني حسان عيني تتابعي عيننا نقيرو كتلمت مزاي عيني تلمات كيرو قدما كنت مسمت عنا سعيرنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تقال عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سكرنا يو عمر كبرات سكرمتنا وترو لنا بكسكاس كبرتاتنا منقاس نقرنا سقلي قدر لو قتلنا سياب تدالو سياب تدالو كمتاتنا سلو كمالين لومن كمالين الوادينا عقلين قاضي سلام تخطاتلت نايز channel كمي تخونو سناي كتكونو ناي وترو تمنيتنان بحقنانيو لومون كم وترو أقداسن واناون قلتي فزك عير زولو زينان بوليتيكان كنركن فتنينا زيادة أب جوبوليتيكا ناي زوبانا ناي كبابينا بزي سفحي بعلم درجاون انتخوني أزيو بقلت فزك عير زولو حدقن ياون كنبلا نخل مكسقاسات كنركن فتنينا كلهم زوم نقراتياتهم دما مسانا قد تاوركب اللهم كنبلا نخلينا قد الوالوهم يمتو مابزن ريوم مسانا متأسسارسي اللهم يو قليو أب قربا قزيو كون خل قليو دما أب ستناوح قزيو كون خل مجمريا لايك تبل دلاباتن هارينكم مسانا جوين قبرو لايك مقبارا قد داسينو تسرحنا أتوم كل قزيو تكبرو دما قبل بينا نمسكنوكم كم دما رئيتوهم نعنا نتحسابنا زك أوم كون خل مقرمتا كون خل موسختا كون خل كل عينة تبو بحنا من قدي قدفو Bar Nailomi, very sensitive topic in Akanri. Let's start. Announced a major Air Force exercise in the Middle East a day after the USS Abraham Lincoln aircraft carrier group arrived in the region. President Trump has pledged to help Iranian protesters after a deadly crackdown that has claimed thousands of lives. Here's a look. We are almost a month into the new year, and yet one question refuses to go away. Will the United States attack Iran? Because right now, something big is happening around Iran. A so-called big armada is moving in. مچم ذا ارستزيا مخادابيا تولا ميديا عالم دما كابزيا ارستزيا ذا حدش عمد كابتمت كنقساقسا يكالن ايران امريكا انتايا تقبر زلا بإيران انتايا تمدب زلا انتايا علامة بإيران. There's so many things ابز كبابي زرب زلو ابز وانزقن حادي اقداس نقر انانس رأي متصالو انتايا علامة ايران كتارماديا كتا وقد يوم كوجو كحال عين السلت ديوم كتقومو نفلي علامات ديوم كهرمو كم بحدش سلاماو سلفن اقرقرن نخجمر دي كدالي ورس انتاي تبلانا دونالد ترامب نزبل بكل منقد كرينا حجقن دارقا ناب نصور زخونا منقد زخيد زولي يمثل زقرم تاريخ كنرينا مجمريا اتومنا امريكا توكين هيدس بالوزا اللو اسمو General John Teichert, former combat pilot with more than 2,000 flying hours on 38 different aircraft. General?
Good evening. Blake, good evening. These are some of the assets. Okay, so you have like the carrier strike group, the Abraham Lincoln, the destroyers, the combat ships. This is not everything. This is just some of what's going on in that area right now. What does this all mean tonight? Blake, this is a sizable, beautiful armada, and it provides the كم تريوا لهم decisive beautiful نابليوم ዝገልጽዎ ዘለው መቸም ሓውስ ተሰከማ እምበር ዕምባባ ዝተሰከማ ነፈርቲ መራኽብ ኣይኮናን እዚኣተን ኣዝዩ ብዙሕ ሓይሊ ባሕሪ ናይ ኣሜሪካ ኣብ ከባቢ ኢራን ተጸጊዕ ኣሎ ቀጥታ ናብ ኢራን ኣይቀረበን ኣሎ ምክንያቱ ኢራን ክትሃርመውን ስለ ትኽእል ኣብ ህንዳዊ ውቅያኖስ ኮይኑ ግን ኣብ ኣገዳሲ ዝኾነ ርሕቀት ንኢራን ክሃርመሉ ኣብ ዝኽእል ቦታ እዩ ተቐሪቡ ዘሎ እዚ ስለምንታይ እዩ ናብ ህንዳዊ ውቅያኖስ ዝያዳ ዝእከቡ ዘለው እንድሕሪ ኢልካ ድማ ሃገራት ዓረብ ሓደ ድሕሪ ሓደ ነቲ ስዑድ ኣሜሪካ ዘቕረበትሎም ሕቶ ኣይተቐበልዎን ምክንያቱ ካብ ውሽጢ ዓድና ንኢራን ክትሃርሙ ኣይነፍቅድን ኢና ኢሎም ስለዚ ኣሜሪካ ፕላን ቢ ወይ ፕላን ሲ ናታ ካል መንገዲ ከተዳሉ ትግደድ ኣላ ምናልባት ሓደ ካብቲ ዘገረመኒ ንዓይ ንዓለም ውልእ እውን ዘገረመ ምክንያቱ ዘደናግር ሓበሬታ እውን ስለ ዝኾነ እስምዕዎ Move closer to Iran. A stunning fracture has emerged inside America's closest circle of allies. The United Arab Emirates, long viewed as one of Washington's most reliable partners in the Middle East, has drawn a hard line, declaring it will not support any attack on Iran. No airspace, no land, no waters, and no logistical help for a US-led strike. In a formal statement, the UAE's ከምዚ ትሪእዎ ዘለኹም ሓደ ካብቲ ዘገረመ ዜና ወይ እውን ንብዙሓት ሰባት እውን ግር ዘበለ ነገር እንተሎ ናይ ኢማራት ጉዳይ እዩ ኣብዚ እንታይ ኢና ንሰምዕ ዘለና መሲልኩም ኢማራት ንኣሜሪካ ከተፍቅደላ ትኽእል እያ በይዛት ናታ ዝመስል ዘረባ ክውረፅ ጸኒሑ ደይመደይሎም እዮም ከምኡ ዝገብርዎ ክልተ ሰለስተ ዓይነት ስዑድያ ቀጠር ዖማን ብንጹር በጃኻ ዶናልድ ትራምፕ ኮላይ ትርኩ ሓዊስካ ፕሊዝ ንኢራን ኣይትረሞ ካልእ ዕግርግር ክመፀና እዩ እንተኺኢልካ ብፖለቲካ ብቁጠባ ብካልእ ጌርካ ፈትኖ ንኢራን ምህራም ግን ውፅኢት የብሉን ኢራን ተዳኺማ እያ ዘላ ብዝዋን እዚ ንዓ ምህራም ኢሎም ኣታሪፎሞ እዮም ዝበሃል ኣብቲ ሓደ እስራኤል ድማ እስራኤልን ደገፍታን ክፅለሉ ደልዮም እዮም ሕጂ ድማ ኣብቲ እዋን እቲ ኢማራት ኣይነበረትን ኣብዚ ሕጂ ግን በይና ስለ ዝተረፈት ሃገራት ዓረብ ኩለን መርገፂና ነፂረን ብህዝቢ ኣስላም ክትፍንፈን ስለ ትኽእል ኣሜሪካ ክትሃርም ምዃና ምስ ወሰነት ምስ ፈለጠት ታጌራ ኢማራት መሬተይ ኣይህብን እየ ኢላ ኢማራት ትፃወቶ ዘላ ጌም ናይ ብሓቂ ረሳሕ ጥራይ ዘይኮነ ናይ ብሓቂ ሓደገኛ ፀወታ እያ ትፃወት ዘላ ከመይ ጌራ ነቲ ዘሎ ፖለቲካ ኣንቢባ ቀስ ኢላ ተጠንቂቓ እያ ትፃወቶ ዘላ ንኩሉ ነገር ማእከል ጫፍ ጫፍ እያ ከምዚ ነታ በትሪ ኣብ መንጎ እያ ትሕዛ ኣብ ኩሉ ድማ ረብሓናታ ኣቐዲማ እያ ትኸይድ ዘላ ወላ እውን ኣንፃር ኣሜሪካ ወላ እውን ኣንፃር እስራኤል ንኣብነት ንሶማሊላንድ ኣፍልጦ ምስ ሶማሊላንድ ብቐረባ ትሰርሕ ዝነበረት ኢማራት ክትከውን እስራኤል ኣፍልጦ ሂባ ኢማራት ታይላ ኣፍልጦ ሂብኒ ኢላ እንታይ ማለት እዚ ናይ ዓለም ምንቅስቃሳት ርያ ንዓ ብዘዋፅያ ትኸይድ ዘላ ልክዕ ኣብዚኣ እውን ከምኡ መጀመርያ ካብቶም ናይ ኣሜሪካ ሕርቃን ቀንዲ ናይ እስራኤልን ናይ ኣሜሪካን ሕርቃን ናብ ቀጠርን ናብ ስዑድያን ኣተኪሮም ንኢራን ከይንሃሩን ዝኽልክሉና ዘሎ ገለገለ ኢሎሞም ኢማራት ካብኡ ድሒና እያ ቀስ ኢላ ሽዑ ከምዛ ትሪእዋ ዘለኹም ብዘገምታ ንሕና እውን ኣይነፍቅድና ኢላ ምክንያቱ ኣሜሪካ ብካልእ መንገዲ ፕላን ከም ዘለዋ ምስ ፈለጠት ነፍሳ ኣውፅያታ ስለዚ ምስ ኢራንካ ረብሓ ኣለዎ ምስ ኢራንካ ዲል ዝገብሩን ቢዝነስ ዝገብሩ እንተለው ንሶም እዮም ስዑድያ ኣይኮነት ምስ ኢራን ቢዝነስ ዘለዋ ስዑድያ ምስ ኢራን ዝኾነ ይኹን ቢዝነስ የብላ ስለዚ ኢማራት ነዚ ገይም እዚ ከም ድሌትካ ክፀልኣ ትኽእል ኢኻ ኢማራት ግን ነቲ ገይም ኣፃወታ ናታ ንረብሓ ናታ ንክንደይ ከቐፅላይ ከምዚ ብሕጂ ኢና ክንሪኦ ግን ናይ ብሓቂ ዘገርም ኩነታት እዩ ዝረአ ዘሎ ሰው ንቐፅል እንታይ እዩ እቲ ፕላን ኮይኑ ዘሎ ዝበሃል ዘሎ ክንብል ከለና ናበዮም ክወዙ እንታይ እዮም ክገብርዋ ዝደልዩ ዘለውኒ ኢራን ንዝብል ኣርእስቲ ንእሽተይ እስከ ንስማዮ We don't know, but certainly now the firepower of this armada, combined with 40,000 or so American forces that are already in the region, makes a sizable deterrent and provides options to the president. All right, so let's go over those options. What are they as you see them? The options are that the president could strike preemptively in support of the protesters, or just the fact that this armada is there provides enough. እጂ እንታዮም ዝብሉ ዘሎ መሲልኩም ኣብዚ ቀረባ ዶናልድ ትራምፕ ብዙሕ ሰብ ግምታት ይገብር ነይሩ እንታይ ይገብር ዝደሊ ዘሎ እዚ ኩሉ መራኽብ ከሰለምታይ የቕርብ ኣሎ ምክንያቱ ብዙሕ ሰራዊት ኣለዎ ካል ኣማራፅታት እውን ኣለዎ ስለምንታይ ክንዲ እዚ መራኽብ ናብቲ ወሽመጥ ሓርሙዝ ገፁ የፀግዕ ኣሎ ንዝብል ዶናልድ ትራምፕ ድሓኒቶ በዚያ ኢና ንፈትዎ በዓል መሊስልና
عالم كلها ጫው ክትብል ካላ ባዕሉ ነልኩም ብጽሑፍ ናቱ ገይሩ ኣብ ኤክስ ፖስት ገይሩ ማለት እዩ ታይል ፖስት ገይሩ ኣብቲ ናቱ በሶሻል ትሩዝ ዝበለው a massive armada is heading to Iran it is moving quickly with great power enthusiasm and purpose ስለዚ ዓቢ ወታደራዊ ዓቕሚ ናብ ኢራን ገጽና ብቕልጡፍ ምስ ዓባ ሓይሊ ከምኡ ድማ ንንጹር ዕላማ ይኸይድ ኣሎ ይብል ኣሎ it's a larger fleet headed by the great aircraft carrier Abraham Lincoln and that sent to Venezuela ስለዚ Venezuela ትብል ቃል ሰምዑ ኣለኹም እታ ታክቲክ ምሳት ተሓዝያ ትባል ደላ like with Venezuela it is ready willing and able to rapidly fulfill its mission with speed and violence if necessary hopefully Iran will quickly come to the table and negotiate a fair and equitable deal no nuclear weapons one thing is good for all our parties ስለዚ እንታይ ክገብር ይብልለው ናቱ ደገፍቲ ዝያዳ ኣብ ብዙሕ ቦታታት እውን ክትንተን ሰሚዕና ዘለና እዚ ዓቢ ወታደራዊ ሓይሊ ባሕሪ ብሎኬድ ናቫል ብሎኬድ ክገብር ዘሎ ይዝባል ዘሎ ናቫል ብሎኬድ ልክዕ ከምታ ንቬኔዙዌላ ዝገበራ ብዙሕ መራኸብ ኣምፂኻ ነቲ ከባቢ ናይ ኢራን ሕንቕ ዶ ተብሎ ንመለስ ኣብታ ስእሊ ምንታን ክትካሃደልና ኢራን ኣበየላ ኢራን እታ ብጫ ዘላ እያ ትሪእዋ ኣለኹም ብወሽመጥ ሓርሙዝ ገይራ እያ ትወፅእ ስለዚ ብዙሕ ሓይሊ ባሕርናታ ኣብቲ ቦታ ትመፅዩ ክዓፅዋይ ማለት እዩ ሓይሊ ባሕር ናይ ኣሜሪካ ማለት እዩ ስለዚ ንሱ እንድሕር ዓፅይዋ ሓይሊ ባሕር ናታ ነቲ ምንቅስቃስ ናይ ነዳዲ ናታ ናይ ፍሊት ናታ ነተን መራኽብ ናታ ዝንቀሳቐሳ ዘለዋ ኩሉ እንድሕር ዓፅዮ እሞ እንታይ ክትኮን እያ ኢራን ዓቕሊ ፅበት እዩ ቁጠባ ወረደ እቲ ባጤራ ናታ መሬት ዘቢጥ ኣሎ ባጤራ ናታ እቲ ናይ ኢራን ሪያል መሬት እዩ ዘቢጥ ዘሎ እዚ ድማ እዛ ፕላን እዚኣ ፅቡቅ ጌርኩም ኣስተውዕሉላ ኣሚን እዚ ኣሜሪካ ዝበሃል ሃገር ቀሊል ሃገር ኣይኮነን ክንብል ከልና ኣለኹም ኣብዚ ሕጂ ኣሜሪካ ወዲቑ እዩ ገለ ማለት ትብሉ ኣሜሪካ ክወድቕ ዘሊ ብዙሕ ሰብ እዩ ግን ኣሜሪካ ኣብ ምውዳቕ ዘሎ ኣይኮነን ክወድቕ ከለውን ክንደይ ክልክም ከም ዝኽእል ኣሜሪካ ቅድሚ ኩናት ምጅማራ ኩሉ ግዜ እዚኣ እታ ታክቲክ ናታ ረይዋ እታ ታክቲክ ናታ ቅድሚ ሕጃቢ ኤርትራ ተመሳሳሊ ታክቲክ ስለ ዝነበሮም ስምዕዋ እዚኣ Trump ordered Treasury and our OFAC division, Office of Foreign Asset Control, to put maximum pressure on Iran, and it's worked. Because in December, their economy collapsed. We saw a major bank go under. The central bank has started to print money. There is a dollar shortage. They are not able to get imports. And this is why the people took... እዚ ስካት በሰቲ ዝበሃል ትሬጀሪ ሰክረታሪ ናይ ዶናልድ ትራምፕ እዩ እንታይ ዝብል ዘሎ ኣቐድም ኣቢሎም ወርሒ 12 ኣቢሎም ቀቅድምቲ ብርቱዕ ዝኾነ ሰላማዊ ሰልፊ ኣብ ኢራን ምጅማሩ እንታይ ገይሮም ኩሉ ዓይነት ቁጠባዊ መሕነቆታት ገይሮም ባጤራ ናይ ኢራንን ቁጠባ ናይ ኢራንን ንመሬት ከም ዝዘብጥ ገይሮሞ እዚ ኸ እንታይ እዩ ነቲ ህዝቢ መነባብሩ ቀውጢ ከም ዝኸውን ገይሮሞ ቀውጢ ምስ ኮነ ብዙሕ ህዝቢ ዘለዎን ሃገራት ከም በዓል ኢራን ናዕብይ ዝገብር ወይ እውን ንለውጢ ቅብሊት መናብሮ ስለ ዝኸፍኦ ብኡ ጌርካ ድማ ፖለቲካዊ ኣጀንዳ ትውስኸሉ ሙዚቃ ትውስኸሉ ሚድያ ትውስኸሉ አንዳንዳት ኣብታ ሞሜንት እቲያ ዶናልድ ትራምፕ ክሓርም ነይሩ ወይ ኢሎም ብዙሕ ደፊኦም እዮም ኣጋጣሚ ግን ኣይሃረመን ናይ ዓረብ እዞም ዓረብ ስለ ዝሰምዖም ዘሎ ኣይሃረመን ዝኾነ እታ ሙዚቃ ቅድሚ ሕጂ ዝተራእየት እያ ኣብ ኤርትራ እውን እዚ ተራእዩ እዩ ምናልባት ሎሚ ዘይኮነ ኣብቲ ግዜ ናቫል ብሎኬድ ጌራ ነይራ ኣሜሪካ ዝኾነ መራኽብ ናብ ባቤል መንደብ ናብ ኤርትራ ገፀን ዝኸዳ ይሕነቓ ነይረን ስለዚ ኤርትራ ካብ በዓል ሱዳንን ካብ ገለን በቃ ብብዙሕ መስገደላት ክትሓልፍ ዝተገደደት ግዜ ነይሩ እዩ ስለዚ መጀመርያ ቁጠባኻ ብኩሉ መንገዲ ምንቅስቃሳት ናይ ገንዘብካ ኤቭሪቲንግ ሓፁር ከም ዝኸውን ቀውጢ ከም ዝኸውን ይገብርዎ ቁጠባኻ ምስ ተዳኸመ ኣፅዋርካ ክዳኸም ከም ዝኽእል ወታደራዊ ዓቕምኻ ሞራል ናይ ህዝብኻ ከምኡውን ሞራል ናይ ሰራዊትካ ክትንከም ምስ ከኣለ ድሕሪኡ ከምዚ ብሎኬድ ገይሮም ነዳዲ ከይትሸይጥ ቀንዲ ምንጭ ናይ ኣታውያ ነዳዲ ስለ ዝኾነ ነተ ነዳዲ ኣብኡ እናኸረፋ ከምዘን ናይ ቬኔዙዌላ ዝነበረ መራኽብ ክህግሩ ክጅምሩ እዮም ድሕሪኡ ቀፂሎም እንታይ ክመፅኡ እቲ ወታደራዊ ስጉምቲ ከምታ ናይ ቬኔዙዌላ ዝገበርዋ ክገብሩ ይኽእሉ እዮም ዝብል ቲዮሪ እውን ኣሎ እዩ ኣብዚ እውን ብኣፎም እቲ ፎክስ ሚድያ ክዛረብ ጀሚሩ ረይወቲ ወላ እውን ናብኦም ዝቐረበ ብዙሕ መራኽብ እዮም ኣቕሪቦም ዘለው ዳርጋ ኩሉ እቲ ኣናሊሲስ ዘሎ ኣብዚ እዋን እዚ ብዙሕ ዝኾነ ወታደራዊ ዓቕሚ ናይ ኣሜሪካ ኣብቲ ከባቢ ቀሪቡ ከም ዘሎን ናይ ግዜ ሕቶ እምበር ስጉምቲ ምውሳዶም ዘይተርፍ ምዃኑ እዮም ዝነግሩ ዘለው ስለዚ እንታይ እዩ እቲ ቀንዲ ዕላማ ዝኸውን ዘሎ ኣብዚ እንታይ እዮም ክገብርዋ ዝደልዩ ዘለው ንድብል መልሲ ዳርጋ እውን ንርኢ ኣለና ካብ ኢራን ንክወፅእ ዝኽእል ናይ ነዳዲ ምንቅስቃሳት ኩሉ ክሓፅርዎ እዮም ዝፍትኑ ዘለው ሓፂሮም ነቲ ነዳዲ ናብ ቻይና ድኸይድ ክኸውን ይኽእል ናብ ካልእ ዝኸይድ ኣብኡ ክህግርዎ ክፍትኑ እዮም ልክዕ ከምቲ ካብ ቬኔዙዌላ ናብ ቻይና ዝኸይድ ዝነበረ ነዳድን መራኽብን እናሃገሩ ዝገብርዎ ዝነበሩ ከምኡ ክፍትኑ ይኽእሉ እዮም ድሕሪኡ ፅቡቕ ጌራ ምስ ተዳኸመትሎም
ብውሽጢ ድማ ናይ እስራኤል ናይ ሞሳድ ኤጀንትስ ኣለዎም ንዑ ኣቀናቢሮም ሜይቢ ሓደ ዝተወሃሃደ መጥቃዕቲ ከም ትሪእዎ ዘለኹም ኣዝዩ ብዙሕ ነፈርቲ ኩናትን ወታደራዊ ዓቕምን ኣዳልዮም ስለ ዘለዉ እቲ ክገብርዎ ዝኽእሉ ስጉምቲ ዝተወሃሃደ ስጉምቲ እሞ ከምቲ ማዱሮ ገይሮም ደውፅዎ ከምኡ ዓይነት ስጉምቲ ክፍትኑ ከም ዝኽእሉ ዶናልድ ትራምፕ ኣብታ መልእኽትናቱ ኣተንቢሂሎ ኣብዛ መልእኽትናቱ እንተሪኢኹማ ከምታ ናይ ቬኔዙዌላ ክገብሩ ከም ዝኽእሉ ስለዚ እዚ ዓይነት ድማ እንታይ ገብሮም ኣሎ ማክሲመም ፕሬሸር ይበሃል እዚ ዝዓበየ ፀቕጢ ብምግባር ንኢራን ዲል ግበሪ ሕጂ ዲል ይደሊ ኣሎ ድዩ ዶናልድ ትራምፕ ዲል ይደሊ ድዩ እንድሕር ኢልኩም ወይ እውን ስምምዕ ምስ ኢራን ክገብር ይደሊ ድዩ ኣይ ዶንት ቲንክ ሶ ምክንያቱ ዶናልድ ትራምፕ ምስ ኢራን ዲል ክገብር የዋፅኦ እዩ ኣሜሪካ የዋፅኦ እዩ ፀገም እስራኤል ኣይደልን እያ ነተንያሁ ኢራን ፋሕፋሕ ክኣትዋ እዩ ዘሊ ዘሎ እዚ እቲ ፀገም ኮይኑ ዘሎ እምበር ኢራን ንኣሜሪካ ስጋእ ስለ ዝኾነት ኣይኮነን ካልኣይ ግን ኢራን እውን ቁሩብ ረብሓ ኣሜሪካ እውን ናይ እስራኤል ጥራይ ኩነታቶም ረብሓ እውን ኣለዉ ነቲ ስርዓት ኣብ ኢራን ዘሎ ክቕይሮ ይደሊ ኣለዉ ግን እቲ ሃገር ፋሕ ክትብል ኣይደልዩን እዮም ዘለዉ ኣሜሪካ ስለምንታይ ኣሜሪካ እቲ ነዳዲ ናይ ኢራን ናብ ቻይና እዩ ዝኸይድ ዘሎ ስለዚ ሕሱር ነዳዲ እገዳ ስለ ዘለዋ ቻይና ብሕሱር እያ ትገዝኡ ዘላ ካብ ኢራን ስለ ዝብሉ እዚ ብሕሱር ዝግዛእ ዘሎ ነዳዲ እዩ ነቲ ናይ ቻይና ኢንዱስትሪ ነገራት ብሕሱር ነዳዲ ስለ ዝረኽቡ ብትሑት ዋጋ ንብረት ሸይጦም ነዚ ዓለምና ዝቆፃፀርዎ ዘለዉ እቲ ፕሮዳክቲቪቲ ናቶም እቲ ካምፓኒታት ናይ ቻይና ናሓየሉ ዝኸዱ ዘለዉ እዚ ስለዚ ቬኔዙዌላ በቲኽና ኣለና ሕጂ ድማ ኢራን ተበቲኽናያ ሓንቲ ጥራያ ክትተርፎም እታ ብሕሱር ዝገዝኡላ እሳ ራሽያ ምስ ራሽያ ዘሎ ፀገምና እንተፈቲሕና ድማ ራሽያ ኣብ ዕዳጋ ብኖርማል ዋጋ ክሸይጥ ትኽእል እያ ስለዚ ቻይና ኣብ ኖርማል ዋጋ ክትኣቱ ስለትኽእል እቲ ዘለዋ ብሉፅነት እውን ክጎድል ይኽእል ካልኣይ ድማ ንቻይና እውን ቀንዲ መሻርክታ ዝኾና ኣላያንስ ናታ ደገፍቲ ናታ ክኾና ዝኽእላ ብናታ መንገዲ ክኸዳ ዝኽእላ ሃገራት ሓንቲ ብሓንቲ እናቐርሰምካ ንበይና ክትትርፋ ትኽእለሉ መንገዲ እውን ይብሉ ኣለዉ ወል እቲ ፕላን ኣብ ወረቐት ክትሪኦ ከለካ ፅቡቅ እዩ ዝመስል ክገብርዎ ኣይክእሉን እዮም ኢልካ እውን ክትዛረብ ኣይትኽእልን ኢኻ የግዳስ ንሳቶም በዚ ክኸዱ ከለዉ እቲ ብካልእ መንገዲ ድማ እቲ ኩነታት እናተቀያየረሎም ይኸይድ ከም ዘለውን ይረአዩ ስለዚ ኢራን ኣብ ከቢድ ዝኾነ ብድሆ ኣብ ከቢድ ዝኾነ ፀገም ከም ዘላ እዩ ዝንገር ዘሎ ስለዚ ናይ ኢራን ጉዳይ ናይ ግዜ ሕቶ እዮም ዝብልዎ ዘለዉ እምበር መጥቃዕትስ ዘይተርፍ ምዃኑ እዩ ዝዝረብ ዘሎ ኣብ ኢራን ማለት እዩ to support protesters, and only if the protesters start again the energy of the protests does strikes on internal security sites actually move the needle. All right, so these are some of the assets right now near the Middle East, and we just showed you. And let's. ሕጂ እቲ ዝፅበይዎ ዘለዉ ድማ ገለ ከም ብሓድሽ እቲ ናዕቢ ደቂሱ ስለ ዘሎ ሓድሽ ናዕቢ ክትንስ እንተኽኢሉ ነቲ ሃጓፍ ተጠቂምካ ማሕረምቲ ጥራይ ዘይኮነስ ረጂም ቸንጅ ንምግባር ዝቐለለ ክኸውን ይኽእል እዮም ዝብሉ ዘለዉ ስለዚ ከም ብሓድሽ እቲ ምንቅስቃሳት ክምለስ ይኽእል እዩ ከም ብሓድሽ እንታይ ብሎም ኣሎ ኦፕሬሽን ሚድናይት ሃመር ሜጀር ዲስትራክሽን ኦፍ ኢራን ቅድሚ ሕጂ ዝገበርናዮ ስጉምቲ ስለ ዘለና ሕጂ እውን ክንደግመሉ ንኽእል መንገዲ ኣሎ ይብላ ኣሎ እስራኤል ነዚ ተቐቢሉ ነተንያሁ እንታይ ኢሉ ኣሎ ዝኾነ ይኹን ኢራን ናባና እንተገይራ ማክሲማም ትውሳነ ሕጂ ዝግበር ኣሜሪካ ትውስኖ ግን ዝኾነ ናባና ዝተገበረ እንተሎ ንሕና ሙሉእ ብሙሉእ ከቢድ ሓይሊ ክንሰድድ ኢና እዩ ዝብል ዘሎ ስለዚ ኩላቶም ተዛርዮም ናብ ኢራን ዝገብርዎ ዘለዉ እዮም ሓንቲ ጥራይ እዚያ ዘረባ ሰሚዕና ናብ ካልእ ግንባር ክንሰግር ኢና This is economic statecraft. No shots fired, and things are moving in. It's very important for people to understand what they've just seen. I really appeal to New York Times reporters who write incorrectly or dishonestly every single day, to Washington Post reporters, to Wall Street Journal reporters, to MSNBC. ብሓፈሻ እዚ ቪድዮታት እዚ ትሪእዎ ዘለኹም ነዚ ዜና እዚ ክንምንታይ ሓደገኛ ስራሕ ይስራሕ ከም ዘሎ እዮም ዝነግሩ ዘለዉ እቲ ፕላን ናይ ኣሜሪካ ድማ ክደጋገም ንሪዮ ስለ ዘለና እናተረዳእና ይኸይድ ኣሎ ስለዚ ኢራን ኣብዚ እዋን እዚ ኣብ the highest level of ናይ ዝለዓለ ደረጃ ናይ ተጠንቀቕ ነጥቢ እያ ዘላ ካብዚ ንንየው መጥቃዕቲ ናይ ኣሜሪካ ብኸመይ መንገዲ ይኸውን ዝብል መብዛሕትኦም ሰባት ዝፅበይዎ ዘለዉ እዮም ኣዛረባ ርእስቲ እዩ ስለዚ ኢትስ ማተር ኦፍ ታይም ንኢራን ዝምልከት ጉዳይ ከቢድ ክኸውን ይኽእል እዩ ኩለን ሃገራት ዓረብ ኣብቲ ከባቢ ዘለዋ ድማ ዝለዓለ ስጋት ተሰሚዕዎን ኣሎ ኣሜሪካ ኣብ ዘበነ ዶናልድ ትራምፕ ቀይዲ በተኽ ትኸይድ ከም ዘላ ኣብ ዝስምዑ ክትግረሙ ኢኹም ለንቀነ ሓንቲ ጉዳይ ነጊርናኩም ነርና but this is going to be crazy ኢልና ነርና ዶናልድ ትራምፕ እንታይ ክብል ኸውን ኢልና ድማ ነጊርና ነርና
trade deal decades in the making. Today, India and the European Union announced a historic free trade agreement following nearly 20 years of negotiations. It will create a market of 2 billion people, representing a quarter of global gross domestic product and a third of global trade. Both India and the EU say they hope that this will help shield their economies against an onslaught. ኣመንጎ ኤሮፓን ህንድን ሓደ ዓቢ ናይ ንግዲ ዲል ተገይሩ ኢልናኩም ኣብ ሓደ ግዜ ኣብዚ ድማ ሪፖርት ጌርናዮ ቅድሚ ሕጂ ካናዳ ምስ ቻይና ምስ ገበረ ዶናልድ ትራምፕ ኣጉሪዑ ኢልናኩም ኢና ኣጉሪዑ ድማ ስቕ ኢሉ ኣይከደን ስለዚ ሕጂ ድማ ዴር ባክ ንናይ ኣሜሪካን ናይ ቻይናን ኣካይዳ ስቕ ኢሎም ክርእይዎ ከምዘይኮኑ ሶሪ ከም ትርእይዎም ዘለኹም ኣብዚ with India. ነዚ ዲል እዚ ኣሜሪካ ምስ ረኣየቶ ከተጉርዕያ ስቕ ኢላ ክትርእዮ ኣይኮነትን ኢልና ምክንያቱ እዚ ምስ ህንዲ ተገይሩ ዘሎ ክልተ ገጻት ዘለዎ ርክብ እዩ ክልተ ዓይነት ትርጉም ዘለዎ እዩ ናይ ቁጠባ ጥራይ ኣይኮነን it is also ናይ security deal እዩ ዝበሃል ዘሎ ስምዕዎም ኣብዚ ሽዑ ዶናልድ ትራምፕ ታይሉ ጽሒፉ ቀሪብኩም እየ trade deal decades in the making. No. Where is it? I think this one. Second key pillar of the new India-EU partnership. The trade deal is getting most of the attention. But the announcements on the defense front are just as significant. Today, India and the EU signed another agreement, a defense and security pact. This pact marks a serious shift. It defines how the two sides... Okay, ሕጂ እንታይ ትብል ጸኒያ አንተ ሰሚዕኩም ኣብዚ ናይ ንግዲ ዓቢ ዲል ጥራይ ኣይኮነን ተገይሩ ዘሎ እንኮላይ ናይ ሴኪሪቲ እዩ ተገይሩ ዘሎ እዩ ዝበሃል ዘሎ ናይ ሴኪሪቲ ስለዚ እዚ ጉዳይ እዚ ንኩሎም ክትንክፍ ዝኽእል እዩ ኣሜሪካ ህንድን ኤሮፓን ናይ ቁጠባ ናይ ሴኪሪቲን ይገብራ ኣለዋ እዚ ማለት ንኣሜሪካ ኤሮፓ ካቦም ፒቨት ትገብር ኣለዋ ይትእለላ ሓደ ንራሻ ኤሮፓ ምስ ህንዲ ናይ ቁጠባን ናይ ሴኪሪቲን ዲል ትገብር ኣላ ናይ ወታደራዊ ዓቕምን ስምምዕ ትገብር ኣላ ንህንዲ እንታይ ማለት እዩ ኤሮፓ ቀጥታ ብምስኦም ብመንገዲ ናይ ዩክሬን ዝዋግኦም ዘሎ እዩ ስለዚ ንህንዲ ድማ ዓብ ክፋል ናይ ኣፅዋራ ካብ ራሽያ ትገዝኦ ዘላ ስለዚ ካብ ራሽያ ገዚኣ ቴክኖሎጂ ወሲዳ ንኤሮፓ ክሸጠሎም ተትኸውን ኤሮፓ ከኻብ ወሲዶም ናብ ኣንጻሮም ይጥቀምሉ ዝኾኑ ስለዚ ቦገን ራሽያ እውን እዚ ሴንሲቲቭ ቶፒክ እዩ ቻይና ማለት ህንዲ ሓንቲ ካብቲ ጎረቤቶም እያ ስትራቴጂካት መቀናቅንቶም ድማ እያ ስለዚ ወላ እኳ ብርቱዕ ዝኾነ እንተደይኮነ ግን መቀናቅንቲ እዮም ስለዚ ኤሮፓ ምስ ቻይና ምስ ህንዲ ዝገብሮ ዘሎ ብኸመይ ይርእይዎ ስለዚ ሰለስቲኦም ቶም ዓበይቲ ሃገራት ነዚ ጉዳይ እዚ ነናቶም ትዕዝብትሎም ቶም ሰለስተ ሱፐር ፓወርስ ኣሜሪካ ራሽያ ቻይናን ቻይናን ክርድዎ ይኽእሉ እዮም ምክንያቱ ሃገራት ናተን ኢንተረስት ከሕልዋ ንቡር ከም ዝኾነ ስለ ዝፈልጣ ኣሜሪካ ግን እዚ ነገር እዚ ኣይቀበልዎን እዮም ስለዚ እንታይ ኢሉ ጽሒፉ ዶናልድ ትራምፕ ከም ዶናልድ ትራምፕ መራሕኮ የለን እንታይ ኢሉ I am hearing lying Ursula and the India group are signing the so-called mother of all deals so cute ክላ ገጸሎም ጀሚሩ እንታይ ሰሚዐ ይብላ ኣሎ እታ ሓሳዊት ኡርሱላ ማለት ናይ ዩሮፒያን ዩኒየን መራሒት ማለት እዩ እታ ሓሳዊት ኡርሱላ ቨንደርላይን ናይ ህንዲ ግሩፕ ካኢሉ ንዕቀት እዚ ሓደ ዓቢ ኣዶ ኩሎም ዲልስ ዝተባሃለ ምክንያቱ 2 ቢልዮን ህዝቢ እዮም ሶም ኤሮፓ ሓደ 500 ሚሊዮን ህዝቢ እንተኮይኑ ህንዲ ድማ 1.5 ገለ እዩ ስለዚ ክልቲኡ ደሚርካ ልዕሊ 2 ቢልዮን ህዝቢ ርብዒ ቁጠባ ናይ ዓለምና ድማ እዩ ስለዚ ዓቢ ዲል እዩ that's why ከም እንተበልዎ እንታይ ይብላ ኣሎ ቤላ ሰሚዕልኩም ኣለኹ they are playing house while I am running the neighborhood ንሳቶም ኣብ ሓደ ገዛ ይጨቃጨቁ ኣለዉ ኣነ ግን ነቲ ሙሉእ ከባቢ ዝቋፀሮ ናይ ቆልዑት ስራሕ እኮ እዩ ዶናልድ ትራምፕ ነዚ ዓለም ናይ ቆልዑት መፃወቲ ገይርዋ everyone knows ረይወ ትፀርፊ ድማ ነዚ ተጋጊዮም ዳዲ ኤሮፓውያን ተጋጊዮም ኣቦ ስለ ዝበልዎ መላገፂ ገይሩሎም እንታይ ይብላ ኣሎ everyone knows there is only one daddy in the room and he is currently sitting in the Oval Office making America rich again the EU is so broke that they had to beg for a mother probably because they can't pay their own bills ዳይዝል ዘሎ ኩሉ ሰብ ከም ዝፈልጦ ሓደ ቦይ ዘሎ ንሱ ድማ ኣብ ዋይት ሃውስ ኦቨል ኦፊስ ኣብ ኣሜሪካ እዩ ዘሎ ንኣሜሪካ ድማ ሃብታም ይገብራ ኣሎ ኤሮፓ እዞም ጠፋሻት ብሮክ ማለት ድኻታትን ጠፋሻትን ጥራሕ ጅቦኦም ኣቦኦም ኣነ ከለኹስ ኣደ ክልሙን ኢሎም ንህንዲ ከይዶም ዕድኦም ክኸፍሉ ዘይክእሉ ወይ ካብ ቢልስ ናቶም ክኸፍሉ ዘይክእሉ እዮም
نهندقه I told India you want a deal pay the 50% daddy tax 50% ናይ Donald Trump tax ማለት daddy tax ባል first now they are running to Brussels good luck it is a total disaster waiting to happen my deals are massive they are physical they are gorgeous ወይ أنا good ኤሮፓ ረኺቦም መሰሎም ብዝኾነ ከምታነ ካናዳ ከሰንብዳን ከርዕዳን ዝፈተነን ኤሮፓ ድማ ከሰንብዶም ኢሉ ተበጊስሎ ስለዚ ኤሮፓውያን እዚ ጉዳይ እዚ ንድሕሪት ይምለሱ ደኾኑ ኣይነመለስን ኢና ብልውላውነትና ናብ ኩስታይናን እናበሉ ክዛረቡ ቀኒዮም እቲ ናይ ኔቶ መራሒ ግን ከም ሰማዕኩሞ ኤሮፓ ካብ ኣሜሪካ ተፈልያ ነፍሳ ክትከላኸል ዘይትኽእል ሃገር እያ እናበለ ከሽከዓለላ ተራእዩ ስለዚ ዶናልድ ትራምፕ ንኣሜሪካ በቃ ነዛ ናይ ዓለምና ትመርሓ ዝነበረት ኣሜሪካ ኣንጻር ኩሉ ገይርዋ ዘሎ ንኤሮፓ ቀጻሊ መዓልታዊ ምፅራፍን ምድኻምን ህንዲ ድማ ድሮ ሓደ ካብቶም ቀንዲ መሻርክቶም ክኸውን ትፅቢት ተገይሩሉ ዝነበረ ካብ ኣሜሪካ እናተፈንተተ ድመፅእ ዘሎ እዩ ምስ ቻይና ድማ ከም ተራኸበት ዝዝክርዎ ኢኹም ኣብቲ ሻንጋይ ኮርፖሬሽን ስለዚ ኣገይን ናይ ኣሜሪካ ኣካይዳ ብዙሕ ፀገም ይፈጥር ኣሎ ዶናልድ ትራምፕ ድማ ንፈተውቱ ይህድም ኣሎ እዮም ዝብሉ ዘለዉ እቲ ዲል ተገይሩ ዘሎ ንኤሮፓ ዓብ ረብሓ ክህልዎ ዝኽእል ይብሉ ንህንዲ ግን ዝያዳ ረብሓ ክህልዎ ይኽእል ግን ኣሜሪካ ክሳብ ዘሎ ስቒልካ ክግበር ዝኽእል ኣይኮነን ናይ መወዳእታ ናይ ካናዳ ምዝ ኩሉ ዘሎ ፀቕጢ እናበይ ገፁ ክኸይድ እዩ ዝብል ዘረባ ድማ ነይሩ Treasury Secretary Scott Bessent says that you walked back your comments on Davos in a conversation with Mr. Trump. Is that the case, Prime Minister? As I said, well, first off, the President called me yesterday. We had a very good ናይ ካናዳ ፕራይም ሚኒስተር እንታይ ይብላ ኣሎ መሲልኩም ኣብቲ ዳቮስ ተዛረብካዮ ከምኡ ድማ ምስ ቻይና ትገብሮ ዘለኻ ሲ ክትገጥፈ ኢኻ ዝበሃል ዘሎ ሓቂ ኢሎ እሞ ዶናልድ ትራምፕ ደው ኢለይ ነይሩ ተዘራሪብና ኣብቲ ዳቮስ ተዛረብኮ ከምኡ እምነተይ ካናዳውን ከምኡ እምነታ ኢለ ነጊረዮ ስለዚ ቃላተይ ዝዓፅፍ ሰብ ኣይኮንኩን ይብላ ኣሎ እንታይ ማለት እዩ ድሮ ማርክ ካርኒ ነቒፁ ንዶናልድ ትራምፕ ሓሳቡ ከም ዝቕይር ወይ እውን ብምፍራህ ናትካ ፈሪህና ናብ እግሪ ኻይንን ብርክኽና ዝመስል ዘረባ እዩ ዝገብር ዘሎ if Canada ነዛ ጉዳይ እዚኣ ነኺሳን ተቐፂላታ ምስ ቻይና ዘለዎም ዲል ተቐፂሎ እሞ ኣሜሪካ ያ ክትንበርከኽ ትኽእል ካናዳ ኣይኮነትን ግን ብዙሕ ምፍርራሕ እዩ ዝወርዶ ዘሎ ወላ እውን ተንጀታት F-35 ክንገዚና ኢሎሞ ዝነበሩ ካናዳ 10 ቢልዮን ገለ ዋጉ ኣይንገዝን ኢና ስለ ዝብሉ ዘሎ ኣሜሪካ ብዙሕ ምፍርራሕ ትገብረሎም ኣላ ካናዳ ድማ ንዶናልድ ትራምፕ ፊት ንፊት ትገጥሞ ዘላ ሃገር ንርኢ ኣለና ምስ ኤሮፓ ባእሲ ምስ ቻይና ምፍርራሕ ምስ ካናዳ ምስ ኩሉ ባእሲ That's why Donald Trump ንኣሜሪካ ኣብ መወዳእታ ዝለዓለ ሓደጋ ዝፈጥረላ ዘሎ እዩ ዝብልዎ ዘለው ካብ ዜሮ ተበጊሶም ኣይኮኑን ስለዚ ኣብ ኢራን ኩናት ንብል ኣለና ምስ ኤሮፓ ምትፍናን ምስ ካልኦት ሃገራት ድማ ባእሲ እዚ ካብ ኮነ እንታይ ይፅበየና ዘሎ ብፍላይ ናይ ኢራን ጉዳይ ኣብ ከባቢና እንታይ ፅልዋ ክህልዎ እዩ እንታይ ክመፀና እዩ ንዝብል ኔክስት ቶፒክ ናትና ከምኡ ክኸውን እዩ ምክንያቱ ኣሜሪካ ኣብ ከባቢና ሓደ ኣገዳሲ ምንቅስቃስ ክትገብር ጀሚራ ስለ ዘላ Let's go there. የዶናልድ ትራምፕ መልእክተኛ ወደ አዲስ አበባ ያቀኑበትን ምክንያት ተናግሯል። ፊልድ ማርሻል ብርሃኑ ጁላ ቅስማቸውን ሰበርናቸው፣ ጠላቶቻችንንም ደቆስናቸው ሲሉ ተሰምተዋል። የብልጽግናው ሹማምንት ከቢሾፍቱ የሚቀርብ ዛቻና ማስፈራሪያም ቀጥሏል። ጠቅላይ ሚኒስትሩ ከቀናት በፊት ባለሚግ 21 ኋላ ቀር ሀገራት እያሉ ብጤያቸው የኢሳያስ አስተዳደርን ሲያሸሙሩ እንደነበር የሚታወስ ነው። ዛሬም ስለ ሞት፣ ዛሬም ስለ ጦርነት፣ አሁንም ስለ ጦር መሳሪያ ሸመታ፣ አሁንም ስለ ገዳይ ትጥቅ እያወሩ 8 ዓመትን ያስቆጠሩ ገዢዎችን ማለትም የተለመደ ዛቻን ጊዜም ሳያስደፍር የኖረ ነገር ግን ላለፉት 30 ዓመታት ለማሸለብ የተገደደ ባለፉት 5 ዓመታት ከም ንሪኦም ዘለና እዚኦም ሰባት እዚኣቶም እቲ ንሪኦ ዘለና ምስልታት ካብ ዝተፈላለየ ቦታ ናይ ወታደራዊ መዓልታዊ ክዳንካ ፀባቢቕካ ወታደራዊ ጭዋዳኻ እናገተርካ ፖስቸሪንግ ዝበሃል ማለት እዩ ተህዲድ እናገበርካ እናፈከርካ ዝኽየድ ዘሎ ኪኑ ዝሓለፈ ሕማቕ ዘረባታት እውን ከም ዝዛረቡ ወላ እኳ እቲ ዘረባ ቃታ ከም ዘይወፅእ ይገብርዎ እንተለዉ ግን ዜሩ ዜሩ እቲ ዘረባ ይወፅእ ንፀላእትና ንምድምሳስ ካልኣይ ነቲ ዘረባ ናቶም ተሪኢኹሞ ናብ ኤርትራ ጥራይ ዘይኮነሲ ወላ እውን ነቲ ህወሓት ዝበሃል ታሪኹ ነቲ ኢሃደግ ዝበሃል ነቲ ህወሓት ማለት እዩ ንኢትዮጵያ ነዛ ናይ ሎሚ ዝወራዘዩላ ዘሎ ሃገር ዘረከቦም ታሪኹ ጠቕላላ ንምድምሳስ ወላ ሓንቲ ቁም ነገር ዘይብሉ ዝሓለፈ 30 ዓመት ኢትዮጵያን ኤርላይንስ ከም ዝደክም ዝገበረ ንሕና መፂና ኣብዘን ዝሓለፈ 5 ዓመት ተኣምር ከም ዝስራሕ ጌርና ብምባል እሱ ድሌቶም የብዓዶም ብዝኾነ ከም ትሪእዎ ዘለኹም ለንቀኔ ሓደ ከምዚ ኣገዳሲ ምዕባለ ክበሃል ዝኽእል እቲ ፕራይም ሚኒስተሮም ዝበሎም መንስማዕ ድሕሪኡ ክንከይድ ኢና ነቲ ዝበሎ በዓል ቢቢሲ እውን ናብቲ ናቶም መድረኻት የምፅዎ ስለ ዘለዉ ነው የሚያዋጣው። ከዚያ ውጭ ያለው አማራጭ ጥፋት ስለሚያስከትል አንዳንዴ የምትስቱ ቆማችሁ የቀራችሁ ወደፊት መራመድ የምትቸገሩ ሱ30
ጄሲ 10 ወይም ከዚያ ያለፉ ቴክኖሎጂዎች ሲጠሩ 21 ላይ ያላችሁ ኢትዮጵያ ነገን ለመዋጀት ነገ ክሳራ ኢሎም ዝገልጽዎ ተበጻሕነት ቅሕ ባሕሪ ኤርትራ ሓለፈ 3 ዓመት አሳልፋ አትሰግም የራስዋን እዚያ ስምዕዋ ቀንዲ ኣብዚያ ስምዕዋ እቲ መጠንቀቕታ ታህዲት ፈኸራት ራድዮ ኮነስ ሕማቕ ዘረባ ከም የራስዋን በየዋህነት በተላላ በአጭር ጊዜ ድል አሳልፋ አትሰጥም። የተሰጠ ካለም ማወራረዷን አትተውም። ኣብዚ ሓለፈ 3 ዓመታት ስለዚ እንታይ ይብል ፀኒሑ ተሰሚዕኩም እዚ ምስቲ ናቱ ሸው ገለመለ ኣቢሎም እዮም ገይሮሞ ዘለዉ እንታይ ዝብል ዘሎ ኢትዮጵያ ናታ ንዝኾነ ሰብ ሕሊፋ ይትብንያ ብጌጋ ዝተዋህበ እንተሎ ድማ ተመሊሳ እትተሓሳሰበሉ ምዃና ይዛረብ ዘሎ እዚ ድማ ነቲ ኣፍ ደገ ባሕሪ ናይ ኤርትራ ምዃኑ እቲ ቢቢሲ ባዕሉ ነቲ ትርጓሜ ከማን ይበኩም ኣሎ ስምዕዎ ኣብዚ ራይ መኮነናትን ብተደጋጋሚ ነቲ ድሕሪ ናጽነት ኤርትራ ኣብ 1991 ዋንነት ኣፍ ደገ ባሕሪ ዝሰኣንሉ ዘይፍትሓዊ ክሳራ ኢሎም ዝገልጽዎ ተበጻሕነት ቅሒ ባሕሪ ኤርትራ ክትኳቱ ክጸንሑ ኮይኖም ኤርትራ ነዚ መግለፂ እዚ መርዛም ኣጀንዳ ግዛኣታዊ ምስፍሕፋሕ ብምባል ክትኩንኖ ጸኒሓ እያ። ሕጂ እዚ ንሪኦ ዘለና እዚ ሰብ እዚ ዝገብሮ ዘሎ ኣካይዳ ጀነራሊ ከምዚ ዓይነት ቀስቃሲ ዘረባ ክዛረብ ከሎ ዝገንሖ ኣካል ኢኻ ትፅበ ወይ እውን ተጠንቀቕ ዝብሎ ኣካል ኢኻ ትፅበ ግን ዘለናዮ መድረኽ ኣዝዩ ፍልይ ዝበለ መድረኽ ኢና ዘለና ክንብል ከለና ንምግናን ወይ እውን ነገራት ንምብልሻው ወይ እውን ከምዚ ዘየለ ስምዒታት ንምፍጣር ኣይኮነን ምክንያቱ ኣብዚ እዋን እዚ ኣብ ከባቢና ብዙሕ ምንቅስቃሳት እዩ ዝግበር ዘሎ እቲ ምንቅስቃሳት ድማ ነናቱ ተልእኾ ነናቱ ዕላማ ነናቱ ኣካይዳ ዘለዎ እዩ ብፍላይ እዛ ኣፍ ደገ ባሕሪ ትብል ዘላ ኣብ ከባቢና ዝካየድ ዘሎ ጂኦፖለቲካ ንሱ ዝድርኾ ዘሎ ብዙሕ ክፋል እዩ ዘሎ ኣብኡ ስለዚ ኣብዚ ክንሪዮ ደልዮ ዘለኹ ኣነ መጀመርያ እዚኣ ቅድሚ ሕጂ እውን ተደጋጋሚ ከርእየኩምን ከስማዓኩምን ፀኒሐ ዝያዳ እዚ ጉዳይ እዚ ኣብ ሱዳን ምዝካየድ ዘሎ ርክብ ኣለዎ ኣብ ቀርኒ ኣፍሪቃ ዝካየድ ዘሎ ርክብ ኣለዎ ኣብ ሱዳን ኣብ ሶማልያ ኣብ ቀይ ባሕሪ ኣብ ኢትዮጵያ እዚ ኩሉ ነገራት ዝተተሓሓዘ እዩ ብፍላይ ጉዳይ ናይ ሶማሊላንድ ኣዝዩ ኣገዳሲ እዩ ስለምንታይ እዚኣ ናይ እዚ ብዚ ትርእይዎ ዘለኹም ንኣብነት ለንቀነ ክልተ ሓለፍቲ መፂኦም ነይሮም ስምዕዎም ኣብዚ It's exciting for me to be able to fly again on the V-22s that brought us in here from the U.S. Marine Corps. So for me, it was just a great day to be back in the air and to be at an air show. Nothing better as a fellow aviator than to be out here sharing those experiences. እዚ ናይ ኣሜሪካ ኣፍሪኮም ዝበሃል ናይቲ ወታደራዊ ሓይሊ ናይ ኣሜሪካ ሓላፍናቱ ጀነራል እዩ ኣብቲ ናብ ኣሜሪካ እቲ ፍሉይ ልኡኽ ናይ ኣሜሪካ ኣብ ዝኸደሉ ዝነበረ ምስቲ ስፔሻል ኤንቮይ ምስ ኮይኑ መፅዩ ኣብቲ ኤር ሾው ድማ ምስ ነፈርቲ ናቱ መፅዩ ነቲ ሸው ናቶም ኣዳሚቑሎም ኣሎ ማለት እዩ ዝብሎ ዘረበ ድማ ሓደ ሓደ ክንሰምዖ So first of all, I'd like to thank my friend Field Marshal Burhanu Jula for inviting me. ንዓርከይ ብርሃን ጁላ ከምኡ ድማ ነቲ ጀነራል መርደሳ ዝበሃል ክብሪ ከቢደሊ ይብላሎ እዚአን ናይ ኣሜሪካ ወታደራውያን ነፈርቲ እዮም እቶም ሓሶ ዘይምንኦም ናይ ብልፅግና ካድረታት ድማ ንኢትዮጵያ ህያብ ሂቦማ ይብሉ ኣለዉ ህያብ ዝሃቦም ግን የለን Excuse me. Merdesa from the fellow aviator here and General Tashome, who's been a great host and us out here. But I very much appreciate the fact that we can come out here and speak a common language. That common language is aviation. It doesn't matter who you are. Once you and it becomes something that we can share. ሓደ ናይ ሓባር ቋንቋ ኣለና እዮም ዝብሉ ዘለዉ እቲ ናይ ሓባር ቋንቋ ንዛረበ ድማ ናይ ኤቪዬሽን ወይ ከዓ ነፈርቲ እዩ ሕጂ ኣሜሪካ ኣብ ኢትዮጵያ ዓብዪ ስቴክ እዩ ዘለዎ ዓብዪ ረብሓ እዩ ዘለዋ እዚ ማንም ዝስዕቶ ኣይኮነን ስለምንታይ ከም ዝብለኩም ዘለኹ ድሓን እዚ እቲ ወታደራዊ ሓይሊ ዝበሎ እንድዩ ኣብቲ ናይ ዲፕሎማት ናይ ኢትዮጵያ ዝበሎ ንስማ እቲ ስፔሻል ኤንቮይ ፍሉይ ልኡኽ ናይ ኣሜሪካ እዚ ትርእይዎ ዘለኹም ድሕሪ ማርኮ ሩቢዮ ዘሎ ደፒዩቲ ናት እዩ ስለዚ ናብ ግብፂ ከይዱ ነይሩ ናብ ኢትዮጵያ ክመፅእ ከሎ በይኑ ዘይኮነ ምስ ጀነራል መፅኡ ኣሎ እሱ ድማ ስለምንታይ ምዃኑ ክነግረኩም እቲ ሓቀኛ ቀንዲ ዕላማኦም ክኸውን In Ethiopia today, on behalf of President Trump, Secretary Rubio, I've come here with General Anderson to reinforce the very traditional bonds between our countries, which go back the whole 90 years of the Ethiopian Air Force. It's a particular honor to celebrate this wonderful landmark event with you in Ethiopia and to participate in this air show, which
ኣብ ኢትዮጵያ መምጻይ ምስ ኢትዮጵያ ፍሉይ ዝኾነ ዝምድና ነዊሕ ዝቐጸለ ዝምድና እዩ ዘለና ወላ 9 ዓመት ናይ 9 ዓመት ጽምብል ናይ ኤርፎርስ ዝብሉ እንተለዉ 9 ዓመት ምሳና እውን ርክብ ዘለዎ እዩ ዝብል ስለዚ ነቲ ዘለና ዝምድና ንምሕያል ኣብዚ መጽዮ ዘለኹ እዩ ዝብል ዘሎ እዚ ዲፕሎማስያዊ ቋንቋ እዩ ኣብ ስቴጅ ተዛረበ እዩ We hope will only grow larger every year and bring even more American participation and be part of a deepening of relations between our country, both on the military perspective and on the political perspective. Secretary Rubio was very disappointed a few months ago when he was unable to come to Ethiopia. He was supposed to be here last year. ማርኮ ሩቢዮ ቅድሚ ዝተወሰነ ግዜ ናብ ቀርኒ ኣፍሪካ ናብ ኬንያ ናብ ኢትዮጵያን ክበፅሕ ተባሂሉ ነይሩ ኣጋጣሚ ካንስል ገይርዎ ብጣዕሚ ሕማቕ እዩ ተሰሚዕዎ እናበለ እዚ ዲፕሎማስያዊ ቋንቋ እዩ ኣብዚ ክርዳእና ዘለዎ ሓደ ካብቲ ኢትዮጵያ ወይ እውን ብልፅግና በኣሜሪካ ፍሉይ ቆላሕታ ከም ዝረክብ ዝገብሮ እቲ ታሪካዊ ምትሳር ጥራይ ደይኮነ ኣብዚ ቀረባ ጥራይ ከባቢ 10 ድየን ወላ ክንደይ ዝኾና ፍሉያት ነፈርቲ ካብ ቦይንግ ዝበሃልቲ ናይ ኣሜሪካ ነፈርቲ ናይ መጓዓዝያ ዘፍሪ ካምፓኒ እቲ ኢትዮጵያን ኤርላይንስ ኦርደር ገይሩ ከም ዘሎ ይነግር ነይሩ ወፂኡ ነይሩ ሓበሬታ እዚ ማለት ድማ ንዶናልድ ትራምፕ ይኹን ነቲ ምሕደራ ናይ ዶናልድ ትራምፕ እንታይ ደስምዖ ኢትዮጵያ ካብ ኣሜሪካ ኢንቨስት ትገብራላ ትገዝኣላ ነቲ ቁጠባ ናይ ኣሜሪካ ነቲ ማጋ ዝብል እውን ትሕግዘላ ዝብል መልእኽቲ ዘመሓላልፍ ስለዚ በዚ ቋንቋ ክትሪኦ ከለካ ወላ እውን እቲ ኢትዮጵያን ኤርላይንስ ኢትዮጵያን ኤርፖርት እታ ብሽፍቱ ዝሰፍዕ ዘሎ እውን ንሱ እውን ኣካል ናታቶም እዩ ኩሉ እዚ ንሪኦ ዘለና ኢትዮጵያ ምስ ኣሜሪካ ዘለዋ ዝምድናታት መሰረታት ኣለዎ እዩ እዚ ክበሃል ከሎ ግን እዚ ኩሉ ንሪኦ ዘለና ብፍላይ ድማ እዚ ንሪኦ ዘለና ኣብዚ ንመን እዩ ዝያዳ ከቆጥዕ ዝኽእል በሉላይ እስከ ንኤርትራ ዶ ከቆጥዕ ክኽእል መስለኩም እዚ ነው ኤርትራ ዘለመደቶ ትሪኦ እዚ ኣሜሪካ ንኢትዮጵያ ጀትስ ክትባ ፅዋር ክትባ ገንዘብ ክትባ ቢልዮንስ ከተዕጥቃ እዚ ንቡር ነገር እዩ ንኤርትራ ንመን ዳ እዩ ዘቆጥዕ ንግብፂ እዩ ዘቆጥዕ እዚ ጉዳይ እዚ ንግብፂ እዩ ዘቆጥዕ ስለምንታይ ከምዚ ክኸውን ክኢሉ እዚ ጉዳይ እዚ ካበይ ናበይ ዝኸይድ ዘሎ እንድሕሪ ኢልካ ቁርብቲ ላይ ንድሕሪ ተመሊስካ እዚ ድራማ እዚ መን ይህንድሰሎ ስለምንታይ ይኸውን ኣሎ ክልተ ሓይልታት እዮም ዘለው ሓደ ካባቶም እዚ እዩ ከኢትዮጵያ ጎን ናት እስራኤልም ደግሞ ኢትዮጵያ ከ130 ሚሊዮን ያላነሱ ህዝቦች ያሏት ለሉዓላዊነቷም ሆነ ለኢኮኖሚ ለምጣኔ ሀብት እድገቷ የባህር በር ያስፈልጋታል ብላም ታምናለች እንግዲህ አሁን የኢትዮጵያ መንግስት ጥረት በማድረግ ላይ ያለው በሰላማዊ መልክና በዲፕሎማሲ መልክ ነው ይሄን የኢትዮጵያን መንግስት ሂደትና ፕሮግራም እስራኤል ትደግፋለች እስራኤል ሕጂ እዚ ትሪእዎ ዘለኹም ነዳይ ትፈልጥዎ ኣምባሳደር ናይ እስራኤል ኣብ ኢትዮጵያ እዩ ኣምባሳደር ናይ እስራኤል ኣብ ኢትዮጵያ እዩ ስለዚ ሓደ ካብቶም ኣብ ኢትዮጵያ ዳርጋ ነቲ መንግስቲ ክህሉ ድ ይህሉን እንታይ ዓይነት ኣቃውማ ክህሉ ኣለዎ ንምንታይ ረብሓ ክኸውን ኣለዎ ዝብል ንብልፅግና ኣብ ልዕሊ ብልፅግና ዝለዓለ ፅልዋ ከም ዘለዎ ፕሮፌሰር መሓመድ ሓሰን ኣብ ቀንዴል ቲዩብ ዝገብሮ መስለኒ ከትኩም ረይዋቡ ኣለኸውን እዩ ኣብዚ እውን ኣምፅዮ ነይረ እስራኤል ዓብ ቁፅፅር እዩ ዘለዎ ኣብ ልዕሊ ብልፅግና ኢሉ ንዓቢ ዝደለየት ክትገብሮ ትኽእል ሃገር እንተላ ልዕሊ ኢማራት እውን እንተኾነ እስራኤል እያ እስራኤል ኣብ ብልፅግና ዓብ ፅልዋ እዩ ዘለዎ ዓብ ረብሓ ድማ እዩ ዘለዎ ስለዚ ከም ትሪእዎ ዘለኹም ኣጀንዳ ናይ ባሕሪ ዝበሃል ዘሎ ንድግፎ ኢና ቃል ብቃሉ ንኽወርር ኣይትብልኒ እያ ግን እንታይ ትብል ኣላ ንልኡላውነታ ኮነ ንስትራቴጂካዊ ረብሓ ምስ ህዝባ ምስቲ ቁጠባኣ ኣብ ደገ ባሕሪ ከም ዘድልያ ግን ኣብ መወዳእታ ብዲፕሎማስያዊ መንገዲ ኢሊኻ የፀብቕ ኣሎ ስለዚ ነቲ ድራማ ናይ ብልፅግና ዝግበር ዘሎ ዝድግፎ ሓይሊ እንተሎ ኮይኑ እስራኤል እዩ ናው ኣብዚ ብዙሕ ምስትውዓል ዘድልዮ ነገር ኣሎ ስለምንታይ ይመስለኩም እዚ ዝብሎ ዘሎን እቲ ክንሪዮ ዝፀናዕና ናይቲ እዚ ፍሉይ ልኡኽናቶም ኣብኡ መፅኡ ከሎ ዝበልኩኹም ኣብዚያ ምንመለስ recognition of the deep ties between our two countries and the importance of Ethiopia በታ ሓደ ወገን እንታይ ገይረ ኣለኹ ግብፅን ዶናልድ ትራምፕ በተደጋጋሚ ኣብ ጎኒ ግብፅ ምዃኑ ነጊሩ እዩ ንጉዳይ ናይ ጌርድ ንግብፂ ብዝምጥን መገዲ ክኸፍተኹም ዝኽእል ነጊሩ እዩ ሓደ ኣብ ውሽጢ ዝሓለፈ ወርሒ ጥራይ 2-3 ግዜ ተዛሪቡ እዩ ናው እዚ ዲፕሎማት ናብዚ ክመፅእ ከሎ ሓደ ካብቲ ክንርድኦ ዘለና ኣዝዩ ኣገዳሲ ሓንቲ ኣገዳሲት ኣርቲክል እውን ቀሪበልኩም ኣለኹ ስለምንታይ ፍልይ ዝበለ እዚ በይኑ ይኸይዱ ኣብ ግብፂ ተራኺቡ ናብ ግብፂ ምስቲ ባድር ዓብደላቲ ተራኺቡ ይመፅኡ ናብ ኢትዮጵያ ክመፅእ ከሎ ግን ሞር ምስቲ ናይ ኤር ሾው ቢዝነስ ዝግበር ዘሎ ሾው ተሓዋዊሱ ዓብ ድራማ ከም ዝግበር ዝገበሮ እስራኤልን ኢማራትን ዝሃንደስዎ እዩ እዚ
ني أبي أحمد تقبلنات نكلوا لجيتيمس نكلوا أبي إثيوبيا زل على مراحي دبلوماسيا وش ودالو عالم مسؤولة بزحات يوم تدقفوا زلوا قبول نهجر يا معبلالو زبل سيل بروجكت نمقبار إمارات فاند تقبرو زلا إسرائيل لما تدقمو زلا قدايزي زي قدايزي من سوماليلاند متأثرالو أب قداينا سوماليلاند عبي متأثرالو مسو أب قداي سوماليلاند إسرائيل زي بقصتو قداي ني سوماليلاند أفلتو مهابا نقدميتي قيد يلن النات أفشي قيد على تقداي سوماليا دما بزح ببعض السعوديين بتركم بخالن تحجز هلا سلازي انت قبر لهم اتا انكون امارات تريفاتا زلا بزي كبابي اثيوبيا بلصقنا دما وشت عدي كويناتن ابت كبابي دما تنصلا غاطيمالو سلازي بزن ترغصيلو بلصقنا انت كخوني موداقو يترفني نخي ودق انت كغبر لك حدا ناي قطبا چوادا دلوو ناي عالم دغاف زلوو صبوق تقبالنا زلوو كتمسلو كتكلالك سلازي دريسينج ويندو دريسينج يبلو نتبيترو صبوق يركا نتوشتو زلو ولا مقابر كون خلافت وشت نتبيترو تاتكن ببلي فاج زبلت مولو مالتي سلازي ادمنا ابي احمد نمنوح زغبر زلو جيمنا نرزلنا እዚ جيم እዚ ኢማራት بعاب تشرحሉ ዘላ ስለምንታይ ከዚያ you have to look into background ኢማራት እንታይ ትገብራ ፀኒሃ ንስዑድያ ንግብጽ ክትብል ኣለካ this is one of the best articles ኣነ ካብ ኩሉ ክረኽቦ ዝኽኣልኩ እንታይ ትብልያ ንግብጽ ኢማራት ከም ድሌታ ዳርጋ ብ10 ተኻራያ ወጊኣታ ኣብ ዝሓለፈ 10 ዓመት ኢሎ ኣብ ዝሓለፈ 10 ገለ ዓመታት መጀመርያ أبزي كبحال زنها حنتنا إثيوبيا ريبورت هنا لا أبزي حلف عمتات بزع جنزب ني إمارات ني منقسنا عبد الفتاح السيسي بزع جنزب إنفستيجرات اللي زبال أنتو خونه كومي كونن جبتي تقم خمسة هلوا ريليفانس كم زي هلوا سلوا كم زي هلوا بكتبة ببوليتيكا بجيوبوليتيكا حليفة ون تزنا برا تسمع عنت الناقود لنا كخيد إمارات نويها سريعة له ننويها سريحة له سلازي طيب لالو بقطبة أمثلة بستفل من قدي أوشتهم أبتكت أباناتهم بستفل من قدي بمتاو نجيبسي زخونا خد قبر كم زي تغل بقول داينا ليبيا كون كله جبس إن ما نتدقف نتي ما أكلها من قصنا ليبيا ترابل سلو نوع تدقف جبسي إمارات جن نتي نتهاجر زمقلا بقيل عزوز ولا زعبي كفال عزوز ولا تي زي حقه من قصنا خليفة حفتر زبان نوع تدقف سلازي السود ما نتدوب مسجبت زلوا يزوق عصر زعبي كفالناتهم دوب السودان زلوا يكون دوب مسجبت زلوا كل يزوق عصر ونسي سلازي نسود ليتنا جبره خلو جبسي ريا كم زي رايت ناشنال سكيورتي ناتا هاجراو دحنا ناتا نات هرما خلو حنت خم زي تزارب ابتشم قلنا ناي ليبيا دما جبسي كم زي تساتف تجبران يرا امارات بستفل عليه من قدي اسرائيل تساتف غريق تساتف سايبرس تساتف جبسي غناي تساتفنيا جبسي دما وردتا حزا وسيمات تطرح تخيل نيرا قال directed threat to national and border security أو قدينا توم دما بتدقاقامي أو قدينا جرد كون كله كاب بفلاي كاب كنتشان أسرت شومنتن أبي أحمد نفس التان كاب زمتي immediate لحد بليون بانك ناتو يتيا نتي central bank ناتو نمرقا نبلس قلنا نتي ولون عبيت أسوارات نتي جرد زبعزولو ديقا نمكل خالو زأكل زدلي كاب إسرائيل استجاز أسوار إمارات يا كفيلاتو يزبال سلازي نجبسي أبيلو ربحاناتا نبلت أنصارو تسرع زنبرت أوشتهم لما بفلاي geopolitical and diplomatic maneuvers بفل أبزي تسأل صبغي رأيكم يلن أبزو إحنا قرن تايزي بنزلو بفلاي بميديا نتي ميديا نايتحقر صبوك يا رب مقوط صار مجمرة نتي ميديا كنت جزء فتينا دعريو نجيب ساكل تشنا أسر شو عتن فليتا نو زي خونا يكلني مزبلتهم نتهم جازيت أنياتاتن صلوتنا يوتيوبنا يكالن بدحر مجرجة بمحاز جبت من السعودية تقبر من قصاص كل جزء يكون صبوه يا نشتي بأسنا يكلت يوم دما يجوهارو إمارات كنت متخلاقن واو إمارات يعني أنا مشاركتنا نابلو سلازي جبس زلوا سلوا أب كبابي أب زوريا يقول كم دما بس إثيوبيا زنبرات سلوا أب سودان زنبرات سلوا أب كعبار زنبرات سلوا أب زحجو وريداتو زلاكو طبعا عزقتي بوليتيكاوي شجر دخمت نخد بسح زسرحت قدامي تهاجر إمارات يعيبلو هجي نزيا أبز حلفهم دونالد ترامب صبوا دبلوماسي غيرنا مسينا مزبلو تاجرهم كل أبزن حلف 10 عام نفسه كيف جبت صبون تسريحا تايزي لهم كإمارات زيرو يتقبروا كال نعوز قمت السرح تسرح جبت حساب تبقيسا أنصار تقبر السعودية قال أنت غيرها أنصار إمارات سلامنتاي نسات رأي بتعرب حجرات حيال كتكون نكالوت حسابات نكالوت تبقصوتات نكالوت سلوى كحساسيات تسأرتنيها بفلاي ما بجبت تعويتات اللي يزبال
that's why ድማ ግብፂ ትዛረብ ኩሉ ግዜ ትፍክር ግን ስጉምቲ ዘይብላ እንታይ ይብላ ኣብዚ ቻነል ናተይ ግብፂ ብጀካ ፈኸራው ትገብሮ ይብላ ሓቆም እዮም እዚ ዓብድልፈታሕ አልሲሲ ድሕሪ 2013 12 ይመፅዩ ኣብቲ ድሕሪ ናይ ዓረብ ስፕሪንግ ክመፁ ከሎ ኣትሒዛ ንሱ ክመፅእ ከሎ ኣብቲ ግዜ እሱ ዝመፀሉ ክሳብ 4 ቢልዮን ኢንቨስት ገይራ ነይራ ኣብ ምንታይ ይብልኹም ኣለዉ ኣብ ሚድያ ጥራይ ስለዚ ኣብ ሚድያ ናይ ግብፂ ንግብፂ ሲ ኣብ ውሽጢ መንኮ ውሽጢ ውሻጢያ ኣትያ ተቆፃፂራ እያ ነዛ ኣርቲክል እዚኣ ሳልማን አልናስር ዝበሃል ስዑድያዊ ፅሒፍዋ ክንዲ ምንታይ መፅናዕቲ ከም ዝገበረላ ናይ ብሓቂ ዘገርም ስለዚ እዚ ሎሚ ግብፂ ወሪድዋ ዘሎ ፀገም ሕጂ ኣብ 2025 ናይ መወዳእታ ውሳነ ወሲዳ እዩ ዝበሃል ዘሎ ኣብ ወርሒ 18 ወርሒ 12 ኣድዩ ወላ ጃንዋሪ 9 2026 ንመጀመርያ ኣንፃር ኢማራት ስጉምቲ ወሲዳ ይበሃል ዘሎ እንታይ ዓይነት ስጉምቲ ወሲዳ እዚ ስጉምቲ እዚ ድማ ስዑድያ ኣብቲ ደሴት ኣብቲ ወደብ ናይ የመን እንታይ ገይራ ኢልና ነቲ ናይ ኢማራት ወታደራዊ ቅልፅም ብነፋሪት ገይራ ሃሪማ ዓብዪ ስምዕታ ገይራ ንኢማራት ኣብ ውሽጢ 24 ሰዓት ንክትወፅእ ገዲዳታ ወፂያ ድማ ልክዕ ድሕሪኦም ድሕሪ ሒደት መዓልታት ማለት እዩ ግብፂ ድማ ናይቲ ንሶም ኢማራት ትድግፎ ናይ ሊብያ ወታደራዊ ሓይሊ ናይቲ ሓፍታር ማለት እዩ ካብኡ ተበጊሱ ኣፅዋርን ሎጂስቲክን ዝፀዓና ኮንቮይ ከምዚ መኻይን ማለት እዩ ካብኡ ተበጊሰን ናብ አርኤስኤፍ ክኸዳ ከለዋ ብነፈርቲ መፅያ ዓጠቃ ኣቢላቶን ብዙሕ ኣይተዘርበሉን እዚ ስጉምቲ እዚ ናይ መጀመርያ ክሊር ሲግናል ግብፂ ንኢማራት ፊት ንፊት ጠጠው ክትብላ ከም ዝጀመረት ኣብ ልዕሊኡ ነቲ ስዑድያ ኣብ ከባቢ የመን ትገብሮ ዝነበረት እውን ስለያዊ ሓበሬታ ዝሃበት እውን ዝበሃል እዩ ስለዚ ኣብዚ እዋን እዚ ግብፂ ንኢማራት ኮንፍሮንት ክትገብራ ጀሚራ ኣላ እዩ ዝበሃል ዓዊላ ትዛረበሉ የላን ታሕቲ ግን ነቲ ናይ ኢማራት ኣካይዳ መግለፂ ሂባ እውን ኣብ ሱዳን ዝግበር ዘሎ ምልሻታት ናዕጠቃ ዝግበር ዘሎ ቀይሕ መስመር እዩ ቀይሕ መስመር ናትና ድማ ክኽበር ኢና ንፅውዕ ብምባል ሓበሬታ ሂባ ነይራ ስለዚ what we are witnessing right now ንሪኦ ዘለና ጉዳይ ግብፂ ናይ መወዳእታ ተበፂሕዋ ከም ዘሎን እዚ ብዚ ዝርአ ዘሎ ሸው እዚ ናይ ዓበይቲ መራሕቲ ኢማራትን እስራኤልን ነቲ ናይ ግብፂ ተበግሶም ዶናልድ ትራምፕ ፅቡቅ ዝምድና ከም ዘለዎ እሞ ዶናልድ ትራምፕ ንዖም ከርብሕ ከም ዝኽእል ዘርኢ ምልክት ንኣብይ ኣሕመድ ድማ ድኽመቱ ዘንፀባርቕ ስለ ዝነበረ እቲ ድኽመት እቲ ድማ ብኤርትራ ይጥመት ኣሎ ብፋኖ ይጥመት ኣሎ ብህወሓት ይጥመት ኣሎ ብሸነ ይጥመት ኣሎ ይበሃል ኣብቲ ከባቢ ስለዚ ንብልፅግና ከውድቆ ስለ ዝኽእል እንታይ ክንገብር ኣለና እዩ ብልፅግና ሓይሊ ከም ዘለዎ ብልፅግና ተቐባልነት ከም ዘለዎ ብልፅግና ነታ ሃገር ጥራይ ዘይኮነስ ኣብ ዞባ እውን ኣስተዋፅኦ ክገብር ዝኽእል ምዃኑ ከነፍልጥ ክንክእል ኣለና ዝብል ስእሊ ፕሮጀክት ንምግባር ዝተገበረ ምዃኑ ይግምቱ so እንታይ ንርኢ ኣለና ኣብዚ መሲልኩም there is a very intensive ብርቱዕ ዝኾነ ባእሲ ናይ ሓያላት እዩ ኣብዚ ዋና ዘጋጥም ዘሎ እዚኦም ቶም ሳቶም ምስ ፕራይም ሚኒስተር ከም ድማ ምስ ሚኒስትር ጉዳይ ወፃኢ ናይ ኢትዮጵያ ከም ተራኸቡ ዝገልጽ ሓበሬታ ኣሎ now ነዚ ነገር እዚ we have to go back ሓንቲ ካልእቲ ስጉምቲ ክንርኢ ኣለና ነዚ ኩነታት እዚ ብቐረባ ክንርድኦ እንተኮይና ኣብ ኢትዮጵያ ጥራይ ንበይኑ ዘጋጥም ዘሎ ኩነታት ኣይኮነን እዚ ስለዚ I'm going to show you another segment ኣብዚ ጉዳይ እዚ እቲ እዚ ኣብ ኢትዮጵያ ብድሕሪ መጋረጃ ዝግበር ዘሎ ኩነታት ኣብ ሱዳን ብተግባር ይግበር ኣሎ ኣብ ጋልፍ ድማ በቲዮሪ ወይ እውን በስነ ሐሳብ ይግበር ኣሎ መጀመሪያ ናብ ሱዳን ንኸይድ what's going on ኣብ ሱዳን yesterday in Kordofan region, one that could reshape the entire course of this conflict, or at least in Kordofan, a region in South Kordofan where the Sudanese army declared yesterday that they managed to open the road and break the siege that was imposed by the Rapid Support Forces and their allies. እዚ ትሪእዎ ዘለኹም ኣብዚ እውን ሓንቲ ሪፖርት ነይራ ምስእሊ ክንሪኦ ምንታን تطور هام كم تريو زلهم زين دي السودان زبحال زي لنكني الزارة بأرست زلو ويون عوتات كوينو زغصر زلو أبي بوتاين دحريلنا أتي بجا تريو زلهم تعرسي في زيو زلو ويون دقوا عصر بوتاتات زبحال زلو يتقطع لها دما سراوي السودان تقصاصير وزلو لنكني زقبروا من كسقاسات እዚ ትሪእዎ ዘለኹም ብቐረባ ብዙሕ ትንተና ይዝውሃቦ ዘሎ ኣገደስቲ ከተማታት ገለገለ ድማ ክሳብ 2 ዓመትን መንፍቕን ኣርኤስኤፍ ኣብ ትሕቲ ቁፅፅር ናይ ኣርኤስኤፍ ዝነበራ ኣዝየን ኣገደስቲ ስትራቴጂካውን ከተማታት እዩ ሰራዊት ናይ ሱዳን ክቆፃፀር ጀሚሩ ዘሎ እዚ ድማ እንታይ የርእየኩም ኣሎ ዶብ ናይ ኤርትራን ናይ ሱዳንን ዶብ ናይ ሱዳንን ናይ ኢትዮጵያን ከምኡ ድማ ክፋል ዶብ ናይ ደቡብ ሱዳን መን ሒዝዎ ኣሎ ትሪኢ ኣለኹም ነቲ ዶባት ሙሉእ ክሊር እናገበርዎ ይመፁ ኣለዉ ቀንዲ ስራሕ ዘድሊ ዘሎ ዶባት ምብታኽ እዩ ዶባት ምብታኽ ሕጂ እዛ ካርታ ናይ ሱዳን ራእይዋ
أبلع على أنت تري لهم أبلع علي قبتي يا زل أبلع علي سلازي أبتلع على زلو نابتي ساقام كنت قربو خلقهم إتا RSF أين يبوتا تقوزازير له إتا سلوس قرناع تمثل ناي ليبيا تمثل قبس زلوان سودان زلوان سلازي ناي حنت من قصقاس أبزق عربا قبسي ني سراوي السودان حق زاكت قبرة تخل انتا كتقبريا قمقام ناتيو اتقطع ليا نت الدوب ناي ليبيا زلو كبت كويم أمونغو سودانن أمونغو ليبيان ركب زلو سراوي السودان كوكو عصر له أبزي دمان قبسي أبي أبركتو كتقبر كتكل على قمقام ناتيو سلياناتهم وتدراو من قصاصاتناتهم أوي دمانة ناي RSF لوجيستيك زاتو زلو بنفرت متيوم زهر موست بحلون كابون دحار إمارات بزي من قد تتقام يلا بجاد جيريات متزلاي زبال زلو كالو سراويت ناي السودان أبي تري لهم أبدوب ناي جاد حليفو نيشتي كطليات تري لهم أبو نتدوب نمعتاو بتوع تبقسو يزقبر زلو لكن أبدوب سلو زغوني it's very hard to do كن انت وحده نزي بوتازي نكعصوه كخوتو خمزخولو ناي إيرتران إثيوبيان تعاصي إلو نبلا لنا إيرترا أفغان السودان سلزغونت بقدم ونا يتمثل إثناء إثيوبيا جن عندي أبوي تسرح تبعيل نيرو سلازي لنكني بلسجنان إماراتن تاي قبر له تبعيلو يا ريوا أنت بقى أغلق لا بلا لكم نيره زيا أرتيكل 11 وتي هذا زجرم كنا تاتينا نرزلنا ميدل إيست أيز بحال نقطر ميديا مثلني هذا عبي مسيحتي تاوتي له بلسجنا ني سرا ني RSF يحجز كم زلوا جن من تان خي كسس بمنتهي قبر له بدبوب السودان غيرو يسكرهم زلوا السودان RSF launches offensive in Blue Nile State زي إذا تجيراز نبرت تشمو رفيق بزي من قد زي مقصقاس غير نيرو تبعين نيرو was joined by Sudan's People's Liberation so إذا تجيراز نبرت منقصقاس أبز حلفوان نزدوا بزين مبتاقي أبز انتهي لكم نيرو بلتقنا حجز جمير له بالسودان جن قطع ناف سودان تكي انت ترقيبه بلصقنا حدقا كغاطمو سلازغل انتي كغبر يزمر زلو بدبوب سودان بتدوب دبوب سودان RSF زقاصرو بو تقاليل تاصوار كاب بقطنا بسودان ناب إثيوبيا ما يمس كاب إمارات كابو دما بدبوب سودان أبيلكا ناب RSF كم زبص يغبرالو كالاي دما بچاد ونصقطي يغبرالو بتني بليبيا وغن زلون عبد صقطي يغبرالو له سلازي سراويت ناي سودان عوتات يغوناصفالو زبحال زلو وصيت ناي من تايو اندحريلكا بزي عوتاتنا تغوناصفالو كريكمي let me show you no sorry yesterday in Kordofan region one no not this one yeah أريكم ثانية كالا اللابزي عوتاتنا السودان تري فيديو نيراتني this one is I think دحرخن داي اتسراويت اب كتماتي كبر كوليزي مرحتنايتي جنبار كوماندر هذا مبل 54 بريجيد بلو زلويو نابت كتماتيو مسز بي سيلبريت كبر كله سلازي ازي قلطف زخونه عوتات ناي RSF كابيد مت زلويو انتايو تمبغسناتو اندحريلكم حنت اقداسي تزربالا نسادما وصيت نايتي سعوديا قبل الإمارات خطلو زلا قطر قبسي تركي كوينوم زخدو زلو قداي ناتو وصيت مخاني زنقر زلو ناو اتي جيم نابي قطو يخيط كم زلو كن ركم فتنينا معناتو ازو قداي زي نببزحات هقرات تنكيف زلو قداي وني يزبال سلو زلو مجمريا كاب سودان ناب سومال مخن سقر من تانتي كونتات كانت تحازو لنكني هذا مرحنا سومالي لاند أفلتو أنا خركب ناب سويسرلاند مزيو كل من كأني زبال ناي ملمان تبغى صوتات غير نيرو تايلو كل من يفتينو زبال زلو نحنا أتينا سلزلنا ناب دافوس كيدو ندونالد ترامن نكبابيون ويون نودو وين قال الرقيب وقال أفلتو أنا خركب كسعري لخيدو انت خوني رويترز كم زقلتو ودو دونالد ترامب زراخه بس يساكت حلف قبل كله سلامي الوانبر مزي مرحنا سوماليلاند كراخه بايكالن انتي زبل زربا متيلو مرحنا سوماليلاند اسرائيل ذهبوا تافلتو حدا فطير له بحالالو مغنياتو سوماليلاند بعلو كبتاتن جميرلو قاليو مجمريات نورز ايست زبال زنبره ناب سوماليا كاتيلو كم حدا ستيت ناي سوماليا كوينو افلطو رقيبلو حجي دما كال بوتا مستي نورز ايست زبال زلو كاب سوماليلاند تفنچول ناب سوماليا زاتو نابو كاتي يبلالو بسمي بدوبنا جبتو زلون كم تمساسالي سلازي اتو غداي اب سوماليا خوينوم قطر سعوديا تركي ግብጽ خوينوم ዝገብርዎ ዘለው ጻቅቲ ነዛ ሶማሊላንድ ትበሃል ሓደጋ ፈጢሮም ላለው ቅድሚ ዛፍልጦ ደሓን ነይሮም ሕጂ ግን ናብ ሓደጋ ገጾም ይኸዱ ከም ዘለው ይዝንገር ዘሎ ስለዚ እንታይ ማለት እዚ
ናይ ሶማሊላንድ ክለኣየር ናይ ሶማልያ ክለኣየር ይኹን ናይ ሶማሊ ኣፍደገታት ንኢማራት ከቢድ ኮይኑሎ ንክጥቀምሉ ስለዚ ታንኮ መስመር ዘላ ንኢትዮጵያ ተጠቂምካ ካብ ኢትዮጵያ ይታፅዋር ናብ መን ኢኻ ትብሎ ናብዚ ዳዕመ ሰሪዕ ዝኸይድ ዘሎ ስለዚ እዚ ናይ ስዑድያ ዌይቭ ንኢማራት ዓብ ፀቕጢ ገይርላ ስለ ዘሎ ሰራዊት ሱዳን ድማ ነታ ሃጓፍቲ ተጠቂሙ ኣባይታ ዓወታት ዝጎናፀፍ ዘሎ ስለዚ ተዓወታት ናይ ሱዳን ንሪዮ ዘለና ወይ እውን እዚ ምንቅስቃስ የርእሎ ዝበሃል ዘሎ ካብ ዜሮ ዝተበገሰ ከም ዘይኮነ እቲ ውፅኢታትን ተዓወትን ዝጋጥም ዘሎ ውፅኢት ናይቲ ናይዘን ሓይልታት ብሓደ ዝሰርሖ ዘለዋ ምዃኑ እዮም ዝነግሩ ዘለዉ ስለዚ ኣገይን ኣብዚ እውን ካልእ ሪፖርት ናይ ሱዳን ከሪአኩም እየ ብሃገረ ናይ ሱዳን ኩዴ እዚ እትሪእዎ ዘለኹም ተዓወታት ውፅኢት ናይቲ ዝግበር ዘሎ ፃዕሪ ብፖለቲካን ብጂኦፖለቲካን ዝንቀሳቀስ ዘሎ ካብኡ ዝመፅእ ዘሎ ምዃኑ እዩ ዝንገር ዘሎ ስለዚ ኣገይን እዚ ነገራት ኣተሓሒዝካ ምርኣይ ኣዝዩ ኣገዳሲ ይኸውን ሱዳን ናይ ብዙሓት ሃገራት ረብሓ ኣለዋ ጥራይ ደይኮነ ሱዳን ንኢማራት ጠቕሊላ ዝኾነ ይኹን ረብሓ ኣብ ሱዳን ዘለዋ ንኢማራት ጠቕሊላ ንክትጉሕፋ ተበጊሳ ከም ዘላ እዩ ዝንገር ዘሎ ንኣብነት ኣብዚኣ ሓዳሽ ሪፖርት ወፂኣ ኣላ እዚ ኣብዚ ቀረባ ግዜ ብብዝሒ ክንሪኦ ምዃንና ዘርኢ ዘሎ እዩ ሱዳን ናታ ቢዝነሳት ናይ ኢማራት ቢዝነስ ክሳብ 6 ቢልዮን ዝትመን ዝነበረ ምስ ኢማራት ጌራቶ ዝነበረት ቢዝነስ ኤክስ ሂባ ኩሉ እቲ ቢዝነስ ናብ ስዑድያ ከተሰጋግሮ ትኻልእ ድማ ከምኡ ንቱርኪ ብዙሕ ቢዝነስ ናብ ቱርክን ናብ ቀጠርን ናብ ስዑድያን ከተመሓላልፎ ምዃና ወሲና ኣላ መንግስቲ ናይ ሱዳን ዝገብሮ ዘሎ እዩ እዚ ማለት እንታይ ማለት እዩ ኢማራት ብዳዕማ ስሪዕ ጌራ ገለ ረብሓ ክትሕውሕዝ ተዘይክኢላ ኣብዛ ሱዳን ትበሃል ረብሓ ዝበሃል ክህልዎም ኣይኮነን ክሊርሊ ስለዚ ብዳዕማ ስሪዕ ገይሮም ዝኾነ ድራማ ገይሮም ገለ ክፋል ናይ ሱዳን ተደይሒዞም እዚ ኩሉ ሰፋዕቲ ናይ ሕርሻ ቦታታት ሒዞሞ ዝነበሩ በክ ክጠፍእ ምዃኑ እዩ ዝንገር ዘሎ ስለዚ ሱዳን ሒዛቶ ዘላ ስትራቴጂ ብወታደራዊ ጥራይ ዘይኮነስ እንኮላይ ብቁጠባ እውን ኣብ ሎንግ ተርም ነቲ ኢማራት ክፃወተሎም ዝነበረ ፀወታ ክበታትንዎ እዮም እዚ ካ እንታይ ዘርኢ ዘሎ ኣብ ሱዳን ሓገዝ ዝህቡ ዘለዉ ሃገራት ኪኖቲ ድንጋፂ ናይቲ ህዝቢ ሞር ረብሓ ስለ ዘለዎም ነዚ ጉዳይ እዚ ብብዙሕ ኣበርቲዖም ክሰርሕሉ ምዃኖም ኢና ንርኢ ዘለና ስለዚ ሱዳን ነዚ ዝሓለፈ 3 ዓመት ብዙሕ ቃንዛ ኣጋጢሞን ነርተልና ሕጂ ግን እቲ ኩነታት ይቀያየር ኣሎ ሱዳን ድማ ነቲ ተፈጢሩ ዘሎ ሓጓፍ ሌቨሬጅ ማለት እዩ ማክሲመም ካፒታላይዝ ትገብረላ ማክሲመም ብዝለዓለ ደረጃ ትጥቀመሉላ ልክዕ ሶማልያ ከምኡ ነዚ ሕጂ ተፈጢሩ ዘሎ ናይ ዓረብ ሓጓፍ ተጠቂማ ሴኪሪቲ ናታ ተዕብላ እንኮላ ኢንቨስትመንት ንኣብነት ናይ ዲፈንስ ኢንቨስትመንት ናታ ፀገም ዝነበራ እቲ ኢማራት ብክልቲኡ ትፃወተሉ ዝነበረ ንሳ ምስ ወፀት ብቐጣር ተኪኣቶ ስዑድያ ተኣቱላ ሞር ኢንቨስት ክትገብር ከምኡ ድማ ቱርኪ ስለዚ እዚአን ሰለስቲአን ብዝሰፍሐ መልክዕ ነቲ ኢማራት ትላገፀሉ ዝነበረት ቦታ ክመልእዎ እዮም ንድንጋፀ ኢሎም ኣይኮኑ ገብሮ ረብሓ እውን ስለ ዘለዎን እዘን ሃገራት እዚአን ሃገራት እዚኣተን ብዙሕ ናይ ኢንቨስትመንት ፖቴንሻል ኣለዎ ሱዳን ከምኡ ነቲ ኢማራት በይና ክትቡሕ ተኢላ ብዳዕመ ሰሪዕ ጌራ ሃገር ተቆፃፂራ ድሌታ ክትገብሮ ዝሓሰበት ንዑ ውፅኢኻ ብቱርኪ ማለት ኣብ ሱዳን ዝነበርኩም ትፈልጥዎ እዮም ዝኩሉ ገዛውቲ ዓማራት ገዛውቲ ናይ ቱርኪ ካምፓኒታት ይሰርሑ ነይረ ናይ ግብፂ ካምፓኒታት ይሰርሓ ነይረ ነው ስዑድያ ድማ ነቲ ሕርሻታት ብዙሕ እያ ትቋፀር ነይረ ኢማራት ብዙሕ እያ ትቋፀር ነይረ ስለዚ ንኢማራት ኣውፂኢኻ ሕጂ ብሱዳን ምትካእ ብስዑድያ ብቱርኪ ብቀጠር ምትካእ እዩ ዘሎ እቲ ኩነታት ማለት እዩ ባት እዚ ፀወታ እዚ ብቀሊሉ ስቂልካ ክፍፀም ዝኽእል ኣይኮነን ኢማራት ከዓ እዚ ኩሉ ኣጋጢሙ ንበቃ ሶሪ ሕጂ خلاص ገይም ናተይ ተወዲዩ ክትብል ይመስልኩም ኖ ኢማራት ኢዝ ኣክቹሊ ብዙሕ ጥዋዳ ናይ ዲፕሎማሲ ዘለዋ እያ ለትሰይ በዓል መን ጀሚሮም ኣለዉ ዘረቦም ናይ ኣሜሪካ ሰነተርስ ብውን ይጀምር ሓደ ናይ ኣሜሪካ ሰነተር መን እዩ ዝበሃል መሲልኩም ፅሑፍ ናቱ ተዛዓቢ ነይሩ ኣበይዎን እዚ ሊንሲ ግርሃም ዝበሃል ዝበሎ ኢና ንርኢ ዘለና ንስዑድያ ብቐጥታ ብሽማ ፀዊዑ እንታይ ዝብላ ዘሎ ንስዑድ ዓረብ ትስቶፕ ኢትስ ታክስ ኦን ዩኤኢ ናብ ኢማራት ትገብርዎ ዘለኹም መጥቃዕቲ ተተወብልዎ ሰኔተር ናይ ኣሜሪካ እዩ ብየማን ኣለኩም እዚ ሰኔተር እዚ ድማ ፍሉይነት ኣለዎ ናይ ሳውስ ካሮላይና ትበሃል ስቴት ናቶም ሰኔተር እዩ ኣብ ዓዱ ዕልቕልቕ ናይ ማይ ምስ ኣጋጠመ ዕልቕልቕ ናይ ማይ ብዙሕ ሰብ ከሲሩ ከሎ ኣብ ቴሌቭዥን ኣምፂኦሞ እንታይ ስምዓካ ኣለዉ ኢሎም ሞሲ ያገለገለ ኢሉሲ ዝያዳ ግን ብእስራኤል ይጭነቕ ኣለኹ ኢሎም እስራኤል ሽዑ ምስ ሊባኖስ ድያ ዋላ ምስ ሕዝብላ ድያ ገለ ትለዋወጥ ነይራ ናይ ውግእ ገለ መለ ስለዚ ናይቶም ህዝቢ ናቱ ዝወከልዎ ደይኮነስ ናይቶም እስራኤል ዝያዳ ከም ዝተሰምዖን ብብዝሒ ቫይራል ኮይና ዝነበረት መልእኽቲ እያ ሕጂ እውን ስዑድያ ብሽማ ረቂሑ ነታ መሻርክትና ኢማራት ትገብርዎ ዘለኹም ኣቋርፅዎ ከምኡ ድማ ስዑድያ ኣብ ሱዳን ኣንፃር ኢማራት ትኸድዎ ዘለኹም ኣብ ሱርያ እውን እንተኾነ
ነቶም ነቲ መንግስቲ ናይ ሱርያ ተሓጊስኩም ነቶም ኩርድ ጆኖሳይድ ይፍጽሙ ኣሎ ወይ እውን ህልቂት ይፍጽም ዘሎ ተጠንቀቁ ይብሎም ኣሎ ብሽሞም ጠዊዕ ንስዑድያ ብሽሞም ጠዊዕ ማለት እቲ ሳውዲ አረቢያ have tried to work hard to blah blah እንዳበለ ንኩርድ ሕጂ ኣብዚ እንታይ ኢና ንርኢ ዘለና ፖለቲካ ናይ አሜሪካ ዶናልድ ትራምፕ ዝተመቃቀለ መርገፂ እዩ ዘሎ ኣብ ሱርያ ፖሊስ ናይ አሜሪካ ኣብዚ እዋን እዚ ነቶም ኩርዳውያን ቀደም አንጻር በሻር አልአሳድ ከለው ነቶም ኩርዲ ዝሕግዝ ነይሩ ሕጂ ግን መንግስቲ አሜሪካ ዶናልድ ትራምፕ ምስቲ መራሒ ናይ ሱርያ ኣብ ደማስክስ ዘሎ እዩ ዝሰርሕ ዘሎ ስለዚ ነቶም ኩርዳውያን ባዕልኩም ትፈልጡ ኢልዎ መንግስቲ አሜሪካ ምስቲ ማእከላይ መንግስቲ ክሰርሕ መሪፁ ኣሎ እስራኤል ግን ነቲ ማእከላይ መንግስቲ ኣይትደልዮን እያ ነቶም ኩርዳውያን ኣደልደላ ስለዚ መንግስቲ አሜሪካ ዶናልድ ትራምፕ ሽፍት ገይሩሎ ስዑድያ ከም ዝመን ኣላ ምስ ዶናልድ ትራምፕ ኮይና ነቲ ማእከላይ መንግስቲ ቱርኪ ነቲ ማእከላይ መንግስቲ ቀጠር ነቲ ማእከላይ መንግስቲ ኢማራት ግን ነቶም ኩርዳውያን ምስ እስራኤል ኮይና ማለት ስለዚ ኣገይን ኣብዚ ባእሲ ኣለዎም ነዚ ባእሲ እዚ ድማ ኩላቶም ቶም ናይ እስራኤል ብእስራኤልን ብኢማራትን ዝዝወሩ ሚድያ ፐርሶናሊቲ ድዮም ጸሓፍቲ ድዮም ጋዜጠኛታት ድዮም ኤክስፐርትስ ድዮም አንጻር ስዑድያ ታርጌት ዝኾነ መጥቃዕቲ ክገብሩ ጀሚሮም ኣለዉ ስለዚ ስዑድያ ታርጌት ናይ እዚኣቶም ኮይና ከም ዘላ ኢና ንርኢ ዘለና እቲ ካልኣይ ሓደ ካብቶም ጸላእቲ ናይ ኤርትራ ምዃኑ ንነዊሕ እዋን ክንዛረበሉ ዝጸናሕና ኢና ማይክል ሮቢን ኣብዚ ቀረባ ኣብ ኤርትራ ስርዓት ክቕየር ክፅውዕ ዝጸንሐ ሓደ ኣርቲክል ጽሒፍ ኣሎ ኣብ ብዙሕ ቦታታት ድማ ወፂኣ ኣላ ኣብዚ ኣርቲክል እዚ ድማ ብንጹር ንስዑድያ ፀረ እስራኤልን ፀረ ኣሜሪካን ገይሩ ኣብ መወዳእታ ድማ ኣብ ልዕሊ መሐመድ ቢን ሰልማን እገዳ ንኽወርድ ፃውዒት ክገብር ተራእዩ እዚ እንታይ ዘርእየካ ካበይ ዝጅምር ስዑድያ ናይ ኢማራት ብኢማራት ዝድገፍ ዝነበረ ኤስቲሲ ዝበሃል ኣብ የመን ክትሃርሞ ከላ መሰላይ ነበራን ክትሃርሞ ብሰንኩ ድማ ኢማራት ኣብ የመን ዓብ ኣስተዋፅኦ ናይ ርግኣትን ንኣልቃዒዳ ከምኡ ድማ ንኣይሲስ ንምጥፋእ ብዙሕ ትፅዕር ዝነበረት ሃገር ብቕንዕን ብሕስድናን ተደሪኻ ስዑድያ ንኢማራት ሃሪማ ብዘይቅቡል መንገዲ ከተውፅኣ ብምኽኣላ እዚ ንባዕሉ ገበን እዩ እናበለ ዝኽስስ ዘሎ እዚ ድማ እንታይ ዘርእየካ እዚኦም በዓል ማይክል ሮቢን ዝበሃሉ ሃገራት ንክበታተና ከም በዓል ኤርትራ ንክበታተና ኩሉ ግዜ ምስ ተመነዩ እዮም እቲ ሓቀኛ ምስሎም ድማ ንኤርትራ ክፀርፉ ከለዉ ብዙሕ ተቃዋሚ የጋጥሞም ነይሩ ብጀካ ካብ ኤርትራውያን ሕጂ ግን ሩይ ዝኾነ ናይ ዞባ ምሉእ ፀገም ኣብ ጎኒ ኢማራት ኮይኖም ክዛረቡ ከለዉ ካባኻ ጥዑይ ነገር ክመፅእ ኣይክእልን እዩ ኣፍካ ክትከፍት ከለኻ ዝጨኑ ወይ ከዓ ሕማቕ ጨና ናይ ፀቅዒ ፅግዕተኝነት ናይ ካልእ ፖለቲካ ሒዝካ ወይ ብገንዘብ ተኸፊልካ ትዛረብ ከም ዘለኻ ዘርእዩ ብምባል ብዙሕ ሰብ መሊሱሉ ርኢ ኣለኹ ብሓፈሻ እንታይ ይብላ ኣሎ ኣብ መንጎ ስዑድያን ኢማራትን ዘሎ ባእሲ the post highlights that the conflict between Saudi Arabia and UAE framing it as a dispute among ስለዚ ኣብዚኣ ነታ ኣርቲክል ብምላ ከም በበልኩም ኣይክልኒ ግን ስቴፕ ባይ ስቴፕ ኣብ ሱዳን ይዛረብ ኣብ የመን ይዛረብ ኣብ ሱርያ ይዛረብ ከምኡ ድማ ኣብ ቀርኒ ኣፍሪቃ ኣብ ሶማልያ ይዛረብ ኣብ ሰለስቲአን ግን እንታይ ዝብል ንናይ ረብሓ ናይ ኢማራት ምስ እስራኤል ብቐረባ ትሰርሕ ዘላ እሞ ከዓ ነቲ ዞባ ናብ ርግኣትን ናብ ፀረ እስልምናዊ ኣይዲዮሎጂ ንምግባርን ትፅዕር ዘላ ሃገር ተውፅኣ ዘላ እዚ ገበን እዩ እናበለ ዝቃወም ስለዚ ኣብዚ እዋን እዚ እቲ ናይ እስራኤል ሚድያ ወይ እውን ናይ እስራኤል ምስ እስራኤል ዝፀጋግዑ ናይ ኣሜሪካውያን ኤክስፐርትስ ድዮም ገለ በለዎም ኩሎም አንጻር ስዑድያ አንጻር መሐመድ ቢን ሰልማን ታርጌት ዝኾነ መጥቃዕቲ ንስዑድያ ጥራይ ዘይኮነኻ ንቱርኪ ከምኡ እዚ ሕጂ ማይክል ሮቢን ቀድ ንስርሑ ንቱርኪ ንምድኻም እዩ ስለዚ ቱርኪ ምስ ስዑድያ ስለትሰርሕ ዘላ ድማ ሓደ ካብቲ መርድእ ኮይንዎ ዘሎ እዩ እዚ ኩሉ መርድእ ኮይንዎም ዘሎ ሓደ ድማ እዚኣ ሕጂ ንሪኣ ዘለና ነገር እያ ካብ ግዜ ናብ ግዜ እናተደጋገመት ትመፅእ ዘላ እያ but at the end of the day እዚ ነገር እዚ ብኣታቶም ጠጠው ክብል ዝኽእል ኮይኑ ኣይስማዓኒ እዩ listen to this one It's a potential pact born out of regional recalculation. Saudi Arabia, Pakistan, and Turkey are exploring a new security arrangement, one that could reshape how forces applied and conflicts resolved across the Middle East. As old security guarantees look less certain, could the region be in for a major shakeup not seen in decades? Safia Amri explains. A quiet shift is underway in a region no longer satisfied with the status quo. Last September, እንታይ ኢና ንርኢ ዘለና ኣብዚ መሲልኩም እዚ ኣብ መንጎ ስዑድያን ቱርክን ፓኪስታንን ዝበሃል ዘሎ ካብቲ ዝግበኦ ንላዕሊ እዩ ድምፂ ዝረክብ ዘሎ እቲ ዕላማ ድማ ንፁር እዩ እዚ ጉዳይ እዚ ናብ ሓደ ዝተጨበጠ ነገር ክኸይድ ዝኽእል ኮይኑ ይስምዖም ስለ ዘሎ እዩ ምክንያቱ ስዑድያ ምስ ፓኪስታን ዲል ገይራ ኣላ
ትርኩ ድማ ምስ ፓኪስታን ካብ ነዊሕ ዋና ክሰርፅ ናይ ሕጂ ዝመፅእ ዘሎ ይኮነን ትርኩ ምስ ስዑድያ ኣብዚ ቀረባ ኣብዚ ወርሒ 2 ናይ 26 መራሒ ናይ ትርኪ ናብ ስዑድያ ክመፅእ ምዃኑ ዝንገር ዘሎ ስለዚ እዚ ኣላይመንት እዚ ንእስራኤል ዓብ ፍርሂ ፈጢሩላ ዘሎ ልዕሊ ኩሉ ድማ ኢማራት ነዚ ነገር እዚ ከተፍሽል በይና ስለ ዘይትኽእል እንታይ ክትገብር ኣለዋ ኩሉ ናይ እስራኤል ዘለዋ ፅልዋ ኣክቲቬት ክትገብር ኣለዋ ብሙሉእ እቲ ኩነታት እዚ ትሪእዎ ዘለዎም ኣቐዲሞም ናይ ፓኪስታን ፕራይም ሚኒስተርን ናይ ቱርክን እዚ ብድሕሪ መጋረጃ ንነዊሕ እታ ስሉሳዊት ክዳንያ ሕጂ ንጹር ክትከውን ጀሚራ እምበር እቲ ስራሕ ንነዊሕ ክቕፅል ፀንሐ እዩ ስለዚ ፓኪስታን ቱርኪ and Saudi Arabia ዝበሃል ዘሎ ሰለስቲኦም ነናቶም ብልጫታት ዘለዎም እዮም ስዑዲ ብዙሕ ፀጋታትን ካፒታልን ዘለዎ ክኸውን ከሎ ቱርኪ ዓቢ ኢንዳስትሪ ዘለዎ እዩ ናይ ቴክኖሎጂ ናይ ሚሊተሪ ኢንዳስትሪ ዘለዎ እዩ ፓኪስታን ድማ ኒኩለርን ከምኡ ድማ ናይ ጀትስ ዓቕሚ እውን ኣለዎ ምስ ቻይና ኮይኑ ፓርትነርሽፕ ዝገብሮ ስለዚ ከምኡ ድማ ገጅፍ ዝኾነ ወታደራዊ ቅልፅም እውን ኣለዎ ወታደራት ማለት እዩ ስለዚ እዞም ሰለስቲኦም ሓይልታት ነናቶም ዓቕሚ ሒዞም ክመፁ ከለዉ ንስዑድያ ካብ ካልኦት ሓይልታት ንዝመፅእ ድጋፍ ክኾና ከም ዝኽእል ኢና ንርኢ ዘለና ንስዑድያ ይኹን ወላ እውን እዚ እጂ ገለ ካብቲ ስታቲስቲክስ እዩ ቱርኪ ኦልሬዲ ከባቢ 10 ቢልዮን ዝትመን ናይ ዲፈንስ ኤክስፖርትስ ኣለዎ ኣብ ዲፈንስ ሓደ ኣገዳሲ ሰራዊት ኣብ ኔቶ ድማ መበል ካልኣይ ድሕሪ ኣሜሪካ ካልኣይ ዝዓበየ ኣብ ኔቶ ናይ ቱርኪ ሰራዊት እዩ ስለዚ ዓብ ተመክሮ ናይ ኤውሮጳ ናይ ኔቶን ተመክሮ ዘለዎ እዩ ፓኪስታን ንሱ ዝኻለ ኒኩለራዊ ሓይሊ ልዕሊ 600 ከባቢ ልዕሊ 600,000 ኣክቲቭ ሚሊተሪ ዘለዋ ከምኡ ድማ ኒኩለራዊ ሓይሊ ድማ እዩ ዝኻ ኒኩለር ኒውትሮንስ ድማ ነቲ ብሎክ ክህቦ ዝኽእል እዩ ሳውዲ ኣረቢያ ድማ ብርግፅ ወታደራዊ ቅልፅምናታ እውን ዝነዓቐ ኣይኮነን ግን ዝያዳ 4 ቢልዮን ሜትሪክ ቶንስ ኦፍ ኦይል ሪዘርቭስ ሰከንድ ላርጀስት ኦይል ሪዘርቭ ስለዚ ስዑድ ዓረብ ድማ ናይ ነዳዲ ሃብቲ ዘለዋያ ሪዘርቭ እውን ኣለዋ ስለዚ ናይዘን ሰለስቲአን ተፈላለየ ኮምፔተንስ ዘለወን ክትርኢ ከለካ ሰለስቲአን እውን እንትኾና ምስ ፓኪስታን ብቐረባ ይሰርሓ ምስ ዶናልድ ትራምፕ ሰለስቲኦም ምስ ዶናልድ ትራምፕ ፓኪስታን ቀንዲ መሓዙን ዶናልድ ትራምፕ ኮይና ኣላ ኣብዚ እዋን እዚ ንህንዲ ገዲፍ ናብ ፓኪስታን እዩ ወዲቑ ዘሎ ዶናልድ ትራምፕ ምክንያቱ ህንዲ ካብኡ ክትወፅእ ስለትደሊ ዘላ ስለዚ ፓኪስታን ምስ ህንዲ ምስ ዶናልድ ትራምፕ ቅርበት ኣለዋ ኣብዚ እዋን እዚ ስዑድያ ኦፍኮርስ ምስ ዶናልድ ትራምፕ ፅቡቅ ቅርበት ኣለዋ ቱርኪ ድማ ዶናልድ ትራምፕ ይፈትዎም እዩ ምክንያቱ ኣብ ኔቶ ብጀኮም ተሓይሉ ዘለዎ ንሱ እዩ ስለዚ ንኤርዶዋን ፈትዎ ሰለስቲኦም ድማ ዘለዎም ፅልዋ ኣብ ልዕሊኡ ኣብዚ ግሩፕ እዚ ክያተው ከለዉ ግን ብቐረባ ምሶም ዝሰርሑ ዘለዉ ቀጠርን መን ኢኻ ትብሎን እዚ ናይ ግብፂ እውን ፕረዘንስ ኣሎ እምበኣር እዚ ከምዚ ኢሉ ከይድ ከሎ በቲ ካልእ ከ እንታይ ይግበር ኣሎ ካብ ምርኣይ ኣገዳሲ እዩ look at this Indian Prime Minister Narendra Modi and President of the United Arab Emirates Mohammed bin Zayed met in New Delhi and signed an agreement ዝያዳ ድማ እታ ካውንተር ናታ ክትከውን እያ ኢማራት ድማ ምስ ህንድን ምስ እስራኤልን ዝያዳ ሓያል ፈተና ክትገብር ኣላ ግን ህንዲ ነዚ ኩነታት እዚ ሙሉእ ብሙሉእ ተቐቢላቶ የላን እዩ ዝበሃል ዘሎ ስለምንታይ ንህንዲ ኣብዚ ሕጂ ርሱም ኩነታት ምስ ኢማራት ጥራይ ተዋፅኣ ኣይኮነን ምስ ስዑድያ እቲ ካርታ ከም ትሪእዎ ዘሎ ምስ ስዑድያ ዓብዪ ፅልዋ ርክብ እዩ ዘለዋ ስለዚ ኢማራት ኣብ ምትፍናን ከላ ህንዲ ሙሉእ ብሙሉእ ምስ ኢማራት ክትተሓሓዝ ትኽእል እያ ምስ ኢማራት ኮይና ኣንፃር ስዑድያ ኣንፃር ቀጠር ክትከይድ ትኽእል እያ ኣንፃር ቱርኪ ክትከይድ ትኽእል እያ ክንብል ኣይንኽእልን ኢና ስለዚ ዋላ እኳ ሽማዊ ኢንተንት ከም ዘለዎም ተረኣዩ እቲ ኩነታት ግን ኣብ ሓፂር ግዜ ክውዳእ ዝኽእል ከም ዘይኮነ እዩ ዝንገር ዘሎ ሎጂካሊ ብስነ መጎት ክትሪኦ ከለካ ፓኪስታን ምስ ስዑድያ ትሰርሕ እንተላ ህንዲ ምስ ኢማራት ክሰርሕ ምዃና ርዱእ እዩ እዚ ከም ርዱእ ጌርና ኢና ንወስዶ በቲ ኮይኑ በቲ እዚ ወታደራዊን ፖለቲካውን ከምኡ እውን ቁጠባዊ ምትእስሳር ብዙሕ ፀገማት እዩ ዝፈጥር ዘሎ ብዙሕ ምንቅስቃሳት እዩ ዝፈጥር ዘሎ ኣብ መወዳእታ ድማ ናይ ብሓቂ እዚ ዝበሃል ዘሎን ዝውሮ ዘሎን ኣብ ትግባረ ክበፅሕ ይኽእል ዶ እዩ ምክንያቱ ኣጋይን እዚ ኩሉ እናተባሃለ ከሎ ኢራን ክትረም ትኽእል እያ ትበሃል ኣላ ናይ ኢራን ድሕሪ ተሃሪማ ኢራን ድሕሪ ወዲቑ እቲ ስርዓት ነቶም ካልኦት ዓይነት መልእኽቲ ከመሓላልፍ ኣሎ ኣንፃር እስራኤል ምኻድ የዋፅእ ድዩ እስራኤል ንዶናልድ ትራምፕ ጥማዊዮም ኣብታ ኣጀንዶኦም ክእትዎ ዝኽእሉ እዮም ዋላ እውን ድሕሪ ዶናልድ ትራምፕ እስራኤል ንባይደን ከም ድሌቶም እዮም ዝጥቀምሉ ነይሩ ስለዚ ዴሞክራትስ ተመፅኦም እስራኤል ሓደ እዩ ሪፐብሊካን ተመፅኦም ሓደ እዩ ስለዚ እቲ ነገር እዚ ጉዳይ እዚ ናብ ሓደ ጭቡጥ ነገር ክበፅሕ እንተዝኽእል ሰናይ ነገር ምኾነ ነይሩ ግን እቲ ብድሆታት ኣብ ቅድሚኦም ዘሎ ድማ ሸለሊልካ ክሕለፍ ዝኽእል ከም ዘይኮነ እዩ ዝንገር ዘሎ ኣድየን ንዓና ነዚ ኩነታት ብቐረባ ንከታተል ዘለና ከም ሓደ ኤርትራዊ ኮንካ ክትሪኦ ከለካ እዚ ጉዳይ እዚ እንታይ ፅልዋ ክህልዎ እዩ እንድሕሪ ኢልካ እዚ ኣብ ከባቢና
ኤርትራ እኳ ፅቡቅ ገይራ ኣንቢባቶ ብቲ መጀመርያ እዚ ብሶማሊላንድ ዝጀመረ ኩነታት እስራኤል ንሶማሊላንድ ኣፍልጦ ሂባታ ዝበሃል ዘሎ ኣብቲ ዞባ ዓብ ዳይናሚካዊ ብድሆ ክፈጥር ምዃኑን ስዑድያ ድማ እታ ሰንትራል ሊደርሽፕ ክህልዋ ዘለዎ ምዃና ዝተነገረ እዩ UAE, from our perspective, is critically important. It's an important element of regional stability, and therefore the Kingdom is always keen on having a strong, positive relationship with the UAE as an important partner within the GCC. Obviously, when it comes to Yemen, كم تريوا زلهم سعودية مس إمارات زلنا قداي كم فتح نخلينا جن التي مفتاح أب قداينا يمن زعج تبقيس زلو يمن كاب يمن وزع اللو خيلا تغليل أبو أنت تعاليا دن حديو نجر كن قبر نخلينا جن أب يمن وزع اللو خيلا بتي نعمتها زهندو صوتهم استفلا لي عتقاد جلن قبر شبراو متقعتنا قبرت نتمن قسنا يمن نخيك أوم كتقبر نتحرو خينا دن تقداي مليسو نار سنك خيط كم زخل يوم زنقر زلو بقمت على إمارات ملو بملو من السعودية كتقرق تفتن زلاي تمثلني يا زلا معناته إن السعودية بستفلا لمن قدبنا يهوداويان بخالو تنجيرا كتتقع جميرا لا سلازي محمد بن سلمان نتنا فيجن 2030 زبال زلوناتو عود كم زي كودن كم زي فشلن تسفا قريصو نتحقر كابتو زلاتو كوز آي كيلنيو أبزبل مدمدمتا كبتصح يوم زدلي وزلو جن حنت ريبورت ما كم سألكم يعني من أربعة ريبورتات يبصحلكم على اللغن صبغي you really need to هذا جزء كم زعينة analysis كاب تركب زربا زدو نابلنا نخدو ناب تبت زبالة قدايات رينا حبريتا كاب عبيت article زوج زولو تسمعنا دس بلاني نمهرلون سلزقنا أنا نابكم more focus كبريدا اللي كابترا يلومو تباهيلو كم تباهيلو كاب جل زي تحد بلا رستاتنا عوتا كم زعينا ترانا ممهارك خونا ناقل جبوت نقدر ما كان ناقل زبل امنا تعلني ريتهم قدفو شو حتى ارتيكل دمان تايتبل وسيالا لنكره سوشيال ميديا تتقوم تخوينكم محمد بن سلمان قطباوت اجماغات يمولو زبل زربا ببزح من قد بتنا اسرائيل نايوين اسرائيل قطا زي يكونوا بتزاور مسوم يسرحوا دمص كوص جميرو لذا خانتايو سعوديا إمارات دفتنو محمد بن سلمان زفتنو زلو بروجكتس كم زفشل زلو كتنقر كتكلال لك منتان سعودية حيال كوينان كترندر إمارات حيال كوينان خطقصل دهروينكا نجبت كمو نسعودية نقطر كلاتهم زياتهم نتفش زخد زلو إمارات رايا بينا ستنس زلا زبل سئليو برقت محمد بن سلمان ناي باجت مستندات تحت زلو واقو نت كل بروجكت هذا بقصو كسر حقم زي كونه عقبتات وحيد وخم زلو زقلت حبريت له جن سو فار انت يقعد يملو بزرايو ابزي كم نريو زلنا محمد بن سلمان في سلطان كم زمست راي نيكو طبعا السعوديه كبابي تيس انكل 10% ابن دادن راي اب ساعات راي زمركوس ابن دادن اب بترولن زمركوس كو طباز نبرم منغسنا السعوديه بنداد راي زنبر منغسينير نسو كاب زمت نتي تصقعنت كابن دادي كاب تيس انكل 10% ناب 40% بديلو حجي دما ابز مز زل عمتات دما كاب 40% ناف 30 5 دي ناف 30 كوردو يزلزلو so this guy is doing something really good imagine budget نايت هاجر ويوم قطبا نايت هاجر تيس انكل 10% نعمتات نقستات نيرو نعمتات ابن دادت رايس مركوسي قطبا حسكات خيزنا بركا كاب تيس انكل 10% ناب 40% اب وشتي شو عمتات it's a big achievement ابس رايزي كالاي unemployment شغله البونت اب تاريخنا السعوديه اب تحت درجه الليلو سالساي دقنستيو ናይ ደቂ ኣንስትዮ መሰል ኣብ ዘመነ መሓመድ ቢን ሰልማን ብዙሕ ፅቡቅ ይሰርሑ ዝበሃል ቀደም ኣብዚ እዋን እዚ ደቂ ኣንስትዮ ከባቢ 35% ደቂ ኣንስትዮ ኣብቲ ናይ ስራሕ ዓለም ዋፊረን ኣለዋ ቅድሚኡ 10 ወይ 15 ተበፅሓይ ነይረን ይብላ ኣሎ ቀፂሉ ኣብ ዓለም ደረጃ ድማ ወርልድ ዋይድ ሳይበር ሴኩሪቲ ኣብ ሳይበር ሴኩሪቲ ገለ ካብቶም ranked first of cyber security ቀዳመይቲ ኮይና ኣላ ይብላ ኣሎ ከምኡውን top in public trust in governmental institutions led to the world's international tourism abnay alam abnay tourism international tourism ab 2025 ክንደይ ኮርተር ይዱ ዘሎ ቀዳማይ ኮርተር ቀዳመይቲ ኮይና ነይራ ይብላ ኣሎ ስለዚ ቱሪዝም ናቶም እና ዓበየ ይኸይድ ከም ዘሎ first world wide government IT strategy ዘለዎ ስለዚ እቲ ዝካየድ ዘሎ ኩነታት እቲ ሃገር ቀስ ብቀስ
تقصل كم زلا يزلا جرزلو أبت mega projects and Vision 2030 دما international media often questions the feasibility of Saudi projects. The article stresses the flexibility and strategic reassessment to build Vision 2030 projects are reprioritized, phased or rescheduled. ስለዚህ ዓበይቲ ፕላናት ሒዙ መፅዩ ኣከከም ኣድማዕነቶምን ውፅኢታውነቶምን ድማ እናሰርሐ ይኸይድ ከም ዘሎን ነቲ ሃገር ድማ ይልውጥ ኣሎ ዝብል ካብ ስዑድያ እቲ ሚድያታት ናይቲ ሃገር ወይ ነቲ ኩነታት ናይቲ ሃገር ይሕግዝዎ ኣለዉ ስዑድ ዓረብ ኣብቲ ካልቸራል ስፌር ብዙሕ ለውጢ ትገብር ከም ዘላ ብፍላይ ኣብ ስፖርትስ ኣብ ካልቸር ኣብ ሙዚቃ ኣብ ቱሪዝም ኣብ ሙዚየምስ ገለ መለ ኣብ ፋሽን ኣብታትን ብዙሕ ለውጢ ትገብር ከም ዘላ እዩ ዝዛረብ ዘሎ እዚ سعودية وكيل هاي مثلا whoever نزا article تصحفه سلزي سعودية أب كتبا عبي ناي transition وقت كم زلا إذا transition إذا دما بقليلو كودا زخل هيكونن جن بزح نجارات يتبعهم كم زلون إتي إمارات بحال جن إذا ناي سعودية قداي نخيودا بزح مثلا خلات كبر يفتن كم زلين عن رجالنا إذا أمو بيا بس أقام تري وام زلهم بمولهم زم راح تجي ما بقول سعودية له أفكرنا أفريقيا إيرترا جيبوتي سوماليا السودان سجريل كادما يمن كمون جبس بعبيو بمولهم زيهم السعودية يمزلو بمس أب كمان له أبي مس إمارات كمان له أبلو and then ناي سومالي لاند تناي خليفة أفتار زبالن ناي مني خاطب له حميتي ناي دبوب السودان وين أقول قاعد أمر الشيء ينبر ولا ويليام رتون أو خطب له تخليخه كم زي خوينتي دوبات ناي استفل عليه حالتات وتدرى وصل ألفا نو تي بوليتيكا وصل ألفا كم زي مثل له حجي نبتناتنا كمل سينا سلمتاي زخلو مستناتنا بغات of Ethiopia, not only as a country, its own borders, but as really a very important force in the region. And we think together we can play a stronger role to resolve some of the regional conflicts. And so I am here in Ethiopia to discuss with your leadership how we can better cooperate and كم تري ود لهم نابز بوتا مسينا زلنا إثيوبيا كم هاجر أو اشتعدهم زلوا تسقم ترى كونس أبتك كبابي زلوا تسقمات ويبون جريتشات مفتاح بحرو خينا خنصرح نخلينا زبل ملقتي زبوم زلوا أتي ناي وتهدرا وحلاف متيزنا برد ما تمساسال ملقتي زبوم in the Horn. Common terrorist threats of Al-Shabaab, ISIS, and the coordination across the Red Sea with the Houthis trying to destabilize the region. We have to work together in order to address these threats. በግብፅም በጅቡቲም በኬንያም በኢትዮጵያ የሚደረግ ዘንድ ትራምፕ ያዘዙትን ይህንን ጉዞ ብልጽግናዎች ደግሞ እኛም ጋኑ ተባል ፕሮፓጋንዳቸው አካል አድርገው የአየር ኃይሉን ጉብኝት መግለጻቸውን ቀጥለዋል። እንደ ኢትዮጵያ አይነት ሰራዊት አሁን ዓለም ላይ አለ بعفش كم تري وزلهم زي نساتهم زبلو وزلو تيك عند صلاي كوين ويون سقات كوين تسمعهم زلو أمريكا دمان إثيوبيا ويان زلي وزلو نبلتقنا مستينا الشباب زلو كمر ما بتك معهم بحري كقاتم زخل زخوني يخون ناي بايرسي دي قال أنت تخيلوا إن تناي حوتي سقاتاتون أو تاتون مسيت وتحضرات كليهم سلا زغل عامسب كليهم سلا زغل نيتوبيا أبكم زيادة يمزدلي وزيادة قلنا الشباب زبده قداي إسرائيل نحرتنا الشمال اللي عند ديسل تأخينه ويونس أجمع كقات ما خيلو شجر كتفتر سلا تغل نوعو أجندان مفتري كتكم لا يقول يوم نيتوبيا كم تري ورد لهم نيتوبيا زبوا هبزل فوكس نابك بحر نخمتسو ويون نابك بحر نخحزو زبل زربا أيكونن زلو زيادة نتي common threats وين security تسقم لنا أبت كبابي بزح تسقم لنا تسقم زي بخمين فتحوا يمزبلوهم زلو كوا حليفو جن بفولو يمكن حق زكمينا زبلهم يلن جبت آية نزل سلزرا يوديهم ولا كب بنفسهم يوم تبيلهم لأنك أنا زي فيديو زي أمي سرت رحلو سمو ውስጡ የመከላከያ ቁመና የመከላከያ ሰራዊት ቁመና ምን ይመስላል የመስተዳደር የሲቪል አስተዳደር ቁመናስ ምን ይመስላል የሚለውን ግምገማ አድርገው የብልጽግና መንግስት በጣም የሞተ መሆኑን ራሱ አብይ አህመድ ገምግሟል። ራሱ የአብይ አህመድ መዋቅር ገምግሞ ጉልበት የለንም በዚህ ሰዓት ከኤርትራ ጋር ለመዋጋት ምንም አይነት ዝግጅት እንደሌለን ብለው ራሳቸው የገመገቡት የውስጥ ግምገማ አለ።
كم رياض لنا أبزع جزيون كم نسمعه بالسجنا تي وتدرى أو معناته أبكبيد بده كم زلون نيرتران خواجة نبير تراك سفع زخون وران خكايد دلونا تدروت مخانو زين هذا دكتور ملكيسا زبلوت راي كونن بزحات قالوتون زبلو وزلو ينابير تراخ جبر زغل كينات نال بعد جزيك شمتي خلين براب زوانزي نعوز بتن عقم خمسة يبولي يمزن جرزلو ቀዝቀዝ ብሏል ወይስ አሁንም ህልማቸው አለ? የቀይ ባህር እንገባለን የሚለው ነገር ትንሽ ዳይቨርት ያደረገው ይመስላል። ምንድነው ሚዲያ እየተሳተፈ ነው ከአንዳንድ ነገር ትዝብት ምንድነው የቀይ ባህር የአብይ ህልም? እኔ መቼም አብይ ለቀይ ባህር ይዋጋል ብዬ አስቤ አላውቅም። ምክንያቱም ጦሩ እንኳን ለቀይ ባህር ተዋግቶ ሊያሸንፍ ሌላ አገርን ማለት ነው እዚያም በሳውዲ በሱዳን በግብጽ የሚደገፍን ሌላ ኃይል ማለት ነው ተዋግቶ ሊያሸንፍ ቀርቶ አማራ ክልል ያለውን ግጭት ኦሮሚያ ክልል ያለውን ግጭት ለመፍታት ያልቻለ ነው። ስለዚህ እንደዛ አይነት ሰስቴይንድ የሆነ ሲሪየስ ጦርነት ዓለም አቀፍ ጦርነት የማስኬድ አቅም አለኝ ብሎ የሚያደርገው አይመስለኝም። ኤግዛክትሊ ዝውን ሓደ ዓብይ ስኮላር እዩ እንታይ ዝብል ዘሎ ናይ ብልጽግና ናብ ኣብን ብልጽግና ናብ ኤርትራ ኩናት ክንገብር ኢና ቀይ ባህር ንምምላስ ኣሰብ ንምምላስ ዝብልዎ ዝነበሩ ዝያዳ ኣብቲ ሕቶናቱ እውን እንታይ ዝብል ኣብዚ እዋን እዚ ብልጽግና ይኹን ኩሉ ኣብቲ ከባቢ ነቲ ኩነታት ዝዕዘብ ዘሎ ሰራዊት ናይ ብልጽግና እቲ ወታደራዊ ዓቕምናቶ ማለት እቲ ብሰብ ዝዋግዎ ዘሎ ኣዝዩ ሞራሉ ዝተዳኸመ ማንም ሓይሊ ንማንም ሓይሊ ክስዕር ዘይክእል ኣዝዩ ተመጃሊጉ ዘሎ ተመጃሊሑ ዘሎ ዝተዳኸመ ሰራዊት ምዃኑ እዩ። እቲ እንኮ ጠራርዓ ዘብሎ ዘሎ እዚ ድሮንዶ ጀትዶ ገለ ጀት ብጀትን ብድሮንን ኣሜሪካ ንኣፍጋኒስታን ንጣሊባን ክስዕር ኣይከኣለትን ሓቅዚ እዩ። ብጀትን ብድሮንን ገለን ኢልካ ዝተሳዕረ ኩናት የለን። بدروناتن بميسايلاتن بنفرتن ترايسي اسرائيل ني حماس كسعري قالت اگر قطعنو تخليقا غزاو تقطعنو تخليقا كن حماس كسعري قالت سلازي ازي زبلو زلو تكنولوجي دو غمزو دو غمزو دو يلو وق جميرو بخمزه عينت حصاونتي زودا كوينات يبلون كود زغل عقم وتدراوي نفرتون يبلون مايكراين ناي لمنان مخاننتن جيتات رينا لنا بمقطع انتي زبل زلو اوش تعدو نزلو نفانو يغن خالق نكسعر ازي تشغيرو زل حيلي أبسجر بحر كيدو ويمن بحر يلون مسير ترا مخاير ترا بزوان زي السعودية مسجبتن أتكون تاد معنا بحر جالس كم ممسو كنا من تاي نربحنا كالوت كتصلي في التن كم زلوا مجابرنا إمارات مخانو نصورة بزخانو لزلوا جزء كيت كخ جبر زغل بفتهم خاون زي كل كم زخانة يمزنو كرزلوا it is actually true سلزي أما داتا إذا جم زيو بخل مدام دمتا سلام تاي دا أما زي بحر زبل زرباي يدقم على لندحريلكم لما نتكوينات زبال سلمتاي بلصقنا نتا زربا خغت فازيكل زلو نزبل دما ابزيا ملا ابيلي نغراش اوكنو دينا ዩኤኢ ነው ኢትዮጵያ ላይ የሾመችው የዩኤኢ አስፈጻሚ ነው አብይ አህመድ። ስለዚህ ለዩኤኢ ሲያስረዱ የነበረው ዝግጁ ነን ሁሉም ነገር አለን ብቻን ዩኤኢ ድሮንና ተወሰኑ መሳሪያዎችን አስገቢልን ብሎ ዩኤኢ ተወሰኑ ገንዘብም ሲጠይቁ ነበር። بحفشة تأجندا كل جزء تغسل زلنا بحر تبل إمارات تدلي أجندا سلزخونة يا إمارات جن حيال زخونة في تاجات مواصل زلوا نزي أجندا زي نخننا وحوان كتكسر لون تدفع لون تتخون ويس كابزن زحلفن زلوا كابز جت مهارو زلا سفيتات بو تماهيرا أدب جيرا تغسل تخون نجزي زكدف كدايو رجت كساب حجي زأكل ودكات هيجات أمانة له زأكل تفعيت ولا كويجات أمانة بنتلنا نبجب أزمة ربحاجن قت إموايا لين كنا بنخلينا بعبيو إزز خيز له كنتات في الله ببعض السعودية بتنقال في ستيتن كالوتن بحجرات أفريقيا بخلاتهم أنت تدفيو خيدو أبحاد نجار كبت يخل خوني تسفى كله يخلي زبلو سبعة اللوجن again نبي يرتراخ برز خل كوينات تقولوا تاتناتو ببزح من قد كنريا خلنا كجات مزخ زي كل نجار يوم زبلو زلو أبزون من البعض كم مسحق غيركم سودوزي 1935 is when John Robinson showed up and helped establish the Air Force. My own Air Force wasn't established until 1947. So you actually are a bit older than us. ኢትዮጵያ ነፋሪት በሃል አፍሪካ ወይ ወንሰሪ ሓደ ይትፈልሲ ሓይል ኣየር ናይ ኢትዮጵያስ ካብ ናይ ኣሜሪካ ንላዕሊ ዕድመ ኣለዎ እዮም ዝብልዎም ዘሎ ኤር ፎርስ ናይ ኣሜሪካ ሲ 1945 ገለ ቆይምናትኩም ግን 35 ቅድሜና ቆይም ነይሩ እዮም ዝብሉ ዘሎ ዋ this is I mean መስሓቅ እንዲዩ መስሓቅ ዝኾነ ነገር እዩ ንዝርድኦ ማለት እዩ
ፋብሪካ ናይ ነፋሪት የብልካ ገለ የብልካሲ ቅድምቶም ነፈርቲ ደፍርዮ ሓይል ኣየር ነይረ ንክትብል it's just ግን anyway ኩሉ ሓሶት ናቶም ሲ ኢንጆይ እዮም ኣጆኹም እዮም ዝብልዎም ወላ ሓንቲ ስኻትኩም ሲ ሂሮ ይኹም ናበሉ ዘጣቁዕሎም እዮም ግርም ይዝብለካ ሓደ ሰብሲ እንታይ የውፅኡ ነይሩ መስለኩም ኣብዚ ረእይዎ ቅድሚ 150 ዓመት ካርታ ናይ ኢትዮጵያ አቢሲኒያ ማለት ኢትዮጵያ ዝበሃል አይነበረን ናይ ኢትዮጵያ እዚ አቢሲኒያ ዝበሃል ባሕሪ ነበሮን ምኒልክ ዝበሃል ምኒልክ ካልኣይ ከሎ ማለት እዩ ኢትዮጵያ ከምዚ ሕጂ ዘላ ተላንድሎ ክዳኔራ ኢልዎም ከዓብዱ ደልዮም እዚ አቢሲኒያ ዝበሃል ኣብ ደገ ባሕሪ ነይርዋ ይፈልጥኒ ቅድሚ 150 ዓመት ስለዚ እዚኣ እታ ካርታኹም ነይራ ኣብ ደገ ባሕሪ ነበረኩምን እዛ ሕጂ ዘለኹም ኣብ ደገ ባሕሪ ድማ እሳያ ተዓድኹም ዝበልዎም ከዓብዱ ድዮም ገለ ደልዮም ግን ቀንድኻ እንታይ ኢልዎም እስከ እቲ ክልል ሶማል ትሪእዎ ኣለኹም ሶማልያ ቅድሚ 150 ዓመት ዝነበረ ካርታ ብሙሉ እዚ ሶማል ዝበሃል ሃገር ክሳብቲ ክልል ሶማል ዳርጋ ፍርቂ ኢትዮጵያ ዝወሰደ ከም ዝነበረን እዚ ኣብዚ ሓደ ግዜ ሶማላውያንን ኤርትራውያንን ሼር ዝገብርዎ ቪድዮ ንሱ ሞር ሓቅነት ኣለዎ ካብቲ ንሳቶም ኣብ ደገ ባሕሪ ነይርና እናበሉ ድራማ ክገብርዎ ዝፍትኑ this one I'm talking about this one Somaliland እዚ ካርታ እዚ ክትሪኦ ከለኻ እዚኣ ካርታ እዚኣ ናይ ሶማልያ ይኹን ናይ ኤርትራ ሞር ንሳ ትርጉም ኣለዋ ካብቲ ንሳቶም ባሕሪ ነይሩና ዶ ገለ ነይሩና ዶ ናበሉ ፋንታዝያ ዝዛረብዎ ማለት እዩ so again this is also another story ነቲ ናቶም ናይ ሓሶት ታሪክ ዲባንክ ዝገብር ማለት እዩ ካብ ቀፂልና እቲ ናይ ትግራይ ዝበሃል ዘሎ ኩናት ዶግሎ ድብልዎ ዘሎ እስከ ናብኡ ክንሰግር ንሓቅነታ እኳ ንግዜ ክንገጥፋ ኢና ዛርስ እዚኣ ግን እቲ ናይ ምስ ብልፅግና ሓቢሩ ዝሰርሕ ዘሎ ማራይ ፓምፕ ዝገብራ ዘሎ ይደፍኣላይ ዘሎ እዛ ኣጀንዳ እዚኣ ትግራይ ከቢድ ወተሃደራዊ ወጥረታት ተጸብጺቦም ኣሎም ካብ ከተማ መቐለ ንኣንፈት ምብራቕ ኣብ ዝርከብ ጎረቤት ክልል ዓፋር ኣብ ልዕሊ ሓይልታት TPF ዝተፈጸመ መጥቃዕቲ እውን ተጸብጺቦም ትማሊ ናብ ጸለምቲ ዝኣተወ TDF ምስቲ ኣብቲ ከባቢ ዝርከብ ሰራዊት ምክልኻልን ዕጡቓት ኣምሓራን ናብ ግጭት ኣትዮም ልውውጥ ተኽሲ ከም ዝነበረ መሰኻኽሪ ዓይኒ ካብቲ ከባቢ ገሊጾም ኣሎም ሩባት ተከዘ ተሳጊሩ ናብ ኣብ ትሕቲ ገበት ሓይልታት ኣምሓራን መሻርክቶም ሰራዊት ምክልኻልን ተቆጻጺሮሞም ዝርከቡ ከባቢታት ጸለምቲ ዝኣተዎም ግንባር ምዕራብ ኣርሚ 11 ኩርሚት 13 ምስቶም ሓይልታት ናብ ግጭት ከም ዝኣቶም ፍልፍላት ሓበሬታ ሓቢሮም ኣሎም ወገን አዲስ አበባን ተጻባት ሓይልታት TDF አሁን ከም ዝኾነ ሰብ ማሕበራዊ ሚድያ ሪ ባይዝ ወይ ምስራቁ አዲ ደንጊጸ ማለት እቱ ኢዱ መሃቡን ትንዑም እዚኦም ሲ ተማሪኾም እዮም ዝበሃሉ ዘለው ቤት ድራማታት ዘይውዳእ ድራማታት ዘለዎ ሃገር እንዲያደላ ኣብዚ ጎረቤትና ግን ከም ድበልዎ ይበልዎ ንዖም ዝምልከት ኮይኑ ንሕና ብዙሕ ሓቡታት ክንዛረባ ይንኽእል ኢና ካብኡ ቀፂልካ እቲ ኣብ ሓራ መሬት ተባሂሉ ወፊሩ ዝነበረ ድማ ከዓኑ ይርአ ኣሎ እቲ ናይ መወዳእታ ሕቶ ክሰግርሞ ኣብ መወዳእታ ነቶም ንትግራይ ክወግኡ ኣብ ዓፋር ዘለው ኣካላት ናብ ትግራይ መፂኦም ነቲ ዝበደልዎ ህዝቢ ክኽሕሱ ተሕልፎ መልእኽቲ እንተሃሎ ፅቡቅ ኣነ ከዚ ልብፆተይ ኦልሬዲ ኣብ ታሕቲ ወሪደ بتناي مجمريا الولخكا ناي سلاماو قالسي منغدي تحت الوردنا له بصوتي صوياني رايو تحت خوينا نوعي لمخنياتو فتو ميديا ونا انا سلنوركو معلت لافت ميديا ناوص اخو نعلاول كوني راي مالتي ነገር ግን ሕዚ ልብፆተይ ልሕልፎ መልእኽቲ ቃልሲ ሓራ መሬት ብግልጽ ተሓሽሽ ናይ ጥቕመኛታት ኮይኑ ገዛ መግዚኢ ህይወት መቀየር ኮይኑ እዚ በምንም ተዓምር ለትግራይ ልጠቅም ቃልሲ የለ ያ ሓራ መሬት ኸዚ በምንም ተዓምር ለህዝብ ትግራይ ሆነ ለመንግስት ትግራይ ልጠቅም ቃልሲ ኣብ ሓራ መሬት የለ ቃልሲ ሓራ መሬት من أسير كان زبل نعيز أصل ودن ترون جرات أركان نيو كالز أسر نيلا جرات أركان علو نسو ممرحي ويو جرا ودن ترون بتيو نتماو زنورو انتن ملك تدول تسايو تماو حزننا حزن تعيلنا لنا مالتيو تم ناي مكاكا حلف نورو مالتيو جرا ودن ترون جرات أركان نيو نحنا عشرنا مالتيو عشرنا كون يوم من يزبال يا تطري وازن لهم تقول دايناتهم كسكن من تاي ابن حتى ናብ ሕማቅ ደረጃ ይኸድሉ በዓል እዚኦም ድማ ነቲ ሓራ መሬት ዝበሃል ኣብ መጀመርያ ዝጉስጉሱሉን ዝዛረቡሉን ዝነበሩ ስለዚ በሉ ናብቲ ናትና ናብቶም ደንበ ንነዊሕ እዋን ዕድል ሂበዮም ዝነበሩ ካህንስ ገርቡ ጌርና ሓዳፊቱ ንእሽተይ መማቕርቲ ፖለቲካ ስለ ዝኾነ ኣሕመድ ደውልት ሃሎ ኣባችን ሃሎ ሰላም ነህ? አዎ ሰላም ነኝ። ምን ነው ንሕና ኢና ሃገር ንመርሕ ንሕና ኢና ምሁራት ክላት ሓድራ ውሽጢ ውሽጢ وحافات هاجر تمرحة لمن دا تمرح
بيتي خالد في الجورات حضرة بيتي خا تلفون دوت نحن أنا بروفيسور إحنا متابعين بروفيسور أنا بوليتيكينيا أي فلتو كل ما سلطان مخانا بزي خاطري أبيت ذا كرسي زي سكسع كن زي يا سبت أبد الله أنت هايم دليوم ما زلوا زانا كرسي قدايكو أنا كو بفلا أب زي دم بتقاوم زبحال أب كل زراعوا ما يبحكي ثيرابي زدليو حمامنا سلطان الله فولي وحدات بلكم يلو نبزوحات حمامنا يكرس له حمامنا يسلطان له زيدهم بتقاوموا 3 عامات تقاوموا دكاب زبال حساب لومي اب حنت نجر كعسل زي كل قال حمام يبلو قدام حمامناتو ناي كرسي حمامي كرسي زدليو اديوم توصروا ابنيشتي اخيبه اب كرسي تباسي it's all about سلطان بحقي እዚ ሕማም እዚ I hope ኣብ ብዙሓት ኣይበፅሕን ኸውን እምበር ናይዚኣቶም ሲ ካልኣይ የብሉን ብዝኾነ በታ ሓደ ወገን ድማ ህዝቢ ኤርትራ ኩሉ ግዜ ከይዱ እዚኣ ካስምዕዋ ግዜኣ ንእሽተይ ጌጋ ብሰበይተይ ብህዝብን መንግስትን ኤርትራ ዝዛረቦ ዝነበርኩ ሕማቕ ነገራት ድማ ብሽም ህዝብን መንግስትን ኤርትራ ኩላትኩም ካብ ልቢ ዝነቐለ ይቕረብል ኣለኹ ስዋኤ ኣትየ ምስ ነፍሰይ ተናሲሐ دايقين كاب حجين يودما أنا بزعبا منقستي يخون حزبي إرترا كفو أيزارب حماق أيزارب كبير قال كأطمس حزبي متي مست حزب المنقستن كأخ عراق متي أنا ويلكم براذر ويلكم تراي قاتبل ويلكم سبكم عكبو يا تعمل اختي سبكم عكبو زماتي كاب جيجوس تمهر دما ويلكم تراي مباليو نقتل كابو كتيلنا لنكنا كابير تراد وسا دس بلاني فيديوهات كسمعكم مو بزياني جمر استفلالي وناي نقدن بحلن كالن ركبات نيرومي مهنياتو إذا أكبا معربا والله إرترا بزحت رنجر زحفوسو أكبابي نيرو حرقاوتي عطان كابتي كومي فوران وبزولان زبال عليتات نيجرا ويكا مقارن عنقان بلوم أبتحط سناد ركب أكبابي تازبوق اليوم RTV حنتا قداس بروغرام جميرو مالو سودما نتي تنصوايات ناي بلصقنا ويم بعبيو ناي كالوت غرابتي بجبتن حقنيا إيرترا تاريخاوي سرتنا إيرترا زغلص فيلمي أبغيسو مالو تحسب نوبل حسابي أب حسابي دغافي دليو أجوخ مبالي اليوم كم ترويهم زلهم بمهوراتنا إيرترا سسني تاريخ ساعة كندي تقمهم زلو دما سمو بحاسيرو كومباسنا حبرة السبيو معناتو تاريخ كم عودي نايود سب حلوف كله مالت ناتو دليتات ناتو هايمانوت ناتو نتفتات ناتو امنت كله تأميرو زاتنا فليز بلا ناي محبرة وسنفلتات عودي لو مخنا برنت خوينا كاب حلوف كن مهاروز قبانا بزحر لو معناتو كاب نتي ناي حلوف وينا بوتاتنا جيجاتاتنا نخين دقم تاريخ بصبو انترينا بزح من كم امنا كلنا خلنا خيلي تريوز اللهم مجمريا بيان ممهرتي اب كبيد بدهودما مداقستنا زنبره ازي زخبرو دحرخندي عمتات ناتو مسلي اب RTV كمزي لكري بقاي تسمعنا حوس وسن يبلون نالبات اذا فيديو انت بصيحتو يغني لنا زخبر كابيان نيرترا تقبر الله زلخ استواصو اب كبر لني نيرترا تقبر زلخا مسوعتون زبي يرترا اب خبر لو سلازي نتاريخ تمارينا تاريخ نيرو دغوتيو ابزحات يونيفرسيتي تماهيرو PhD وسيدو اثينك عد تمليسو زبرك زليو اب كبر لنا كانت دكتور صقايونكم املاخ يحقسكم نابت تخدوا زلهم ترايك بلوم زدلي كيتكم دما سبورت كبروا ما بير TV ثانك يو فيري ماتش دما كن بلوم ندلي تاسرح دما بقعد تسرحيا نقتل توداي بيناي درجه بصحلو حبريتاي يدلي نعو اتخالق جن والاتي بولكي زونن هنصاتات ابس مراريو كالك زوباتاتنا إرترا ولا نتانا يولكو جزء خعري صقم زنبرو حجي اوفيشال تفقد له انا حدا دفلطو سب هنصو خعري جزء خعري 7 كنتال سمينتو تفقد له ناي مسرحي
فقاد أوصيو خاب كفل ممحدار كفل تكنيك أوصيو سرح جمير له قالت إيسا زلهم سباك بملؤهم دما بزاوتهم سرحوا تفايد له بأكل سولتو سب بأكل مالت شمو ودت عبازا زينا زياك الزوري ريايا حق يكبرو ترينا نبل حق يكبرو انتخونون أواج انت زقبر دما دسم بلنا مغنياتو بزح سب نزاني وتعبا فيديو كم زترقم كون كترقموات غليهم سناي نقري يصبغ زينايو كاب عد الرقاقي سزمت أخوي سلازي بزلو حق يكبرو ناب كله زرقح زينا دما يكبرو ترينا كنبل نغل ريل استيت ويونا يقزاو تسرح موتور ناي كتباي موتور بزي ريل استيت كتبا انجناتك ران كبلاي كلنيو كتما فعفوح كتبل ندير خوينا ريل استيت كجمرالو الزبلو زلو حق تغير ودما ايرترا ناي بحكي نتندليو كنتات كمصنا كم زخل تسفا نغبرلو كنتات مالتي ስለዚህ እዛ ነገር እዚያ ቶም ከምዚ ዓይነት ሓበሬታ ዘለኩም አይ ሪሊ ሆፕ ኤር ቲቪ ከማንቲ ኣብ ኣተየ ማነ ገብረ መስቀል ስል ከምዚ ዓይነት ዜና ክፅሕፎ ነይርዎ እንድሕር ሓቂ ኮይኑ ምክንያቱ ካልእ እውን ይፅሓፍ እንድዩ ኣገዳሲ ዜና እዩ ንህዝቢ ኤርትራ ተስፋ ክቦ ዝኽእልን ከሰራስሮ ዝኽእልን ዜና እዩ ካብኡ ከይወፃና ይግበሮ ጥራይ ብሓቂ ንግበሮ ኢና ንብል ከምዚ ዓይነት ዜና ብኸማ ክንሰግራ እንደሊ ካልእ ሓንቲ ትሪእዎ ኣለኹም ፅባቐ ናይ ኤርትራ እዚ ዓድኹም ይመትም ሰባት This is Eritrea. ስለዚህ ኤርትራ ሄንፓስ ኢንተርቴይንመንት ዝበሃል ቻነል ዝገበራ ቪድዮ እያ ባሕርኹም ከድኩም ኣውራይዎ ፅባቐ ናይ ባሕርና ዝኣክል ፅባቐ ናይ ኤርትራ ከማን ከም ዝኣክል ኣብ ቪድዮ ይወረደና ኣሎ ብፍላይ ባሕርና ማለት እዩ ስለዚ እዛ ቪድዮ እዚኣ ድማ ሓደ ካብ ባሕሪ ብጭልፋ እያ ትበሃል ነቲ ፅባቐ ናይቲ ባሕርና እተርእያ ናይ ብሓቂ ኣብ ኤርትራ ዘለኹም ቻነላት ዕድል ክትረኽቡ ከለኹም ኩሉ ግዜ ከምዚ ዓይነት ቪድዮ እንተትገብሩ ክንዲ ምንታይ ደስ ምበለና ከምዚ ዓይነት ቪድዮ እዛ ቪድዮ ካብ ዝረኣኹ ኣብ ኤክስትራይስ ብዙሕ ሰብ ሼር ገይርዋ ነይሩ ቢዩቲፉል ኣነ ገብረ መዓልቲ ግዜ ኣይረኸብኩላን ስለ ዘለኹ እምበር እዚ ሼር ክግበር ዝግበኦ እዩ ፅባቐ ናይ ባሕርና ኢማጂን ክንዲ ምንታይ ናይ ቱሪስት ኣትራክሽንስ ከም ዘለና ረእይዎ ስለዚ ሎት ኦፍ ፖቴንሻል ንዓድና ዝኸውን ብርግፅ ንኩሉ ግዜ ኣለዎ እንድዩ ግን ፅባቐ ናይ ዓድና ሪና ብሉፅነት ናይ ዓድና ንዓለም ከነፍልጥ ድማ ፅቡቕ እዩ ስለዚ ኣጋይን ኮሎ ጌና ሓንቲ ከይተሰርሓሉ ከሎ ፅቡቕ ኢና ንርኢ ዘለና እንተተሰሪሑሉ እንታይ ከም ዝመስል ንኩሉ ነቲ ኢማጂን ክገብር ዝኽእልና ብሕሊፍና ኣለና ናይ ሎማ ርእስቲ ኣብዚ ክንውዲና እዚ ንሰምዖ ዘለና ፅቡቕ ዜናታት ናብ ሓቂ ዝቕየር ይግበሮ ፅቡቕ ዜና እንተለኩም ሼር ግበሩልና ሓብሩና ንሕና እውን ክንገብር ክንፍትና ላይክ ግበሩ ሼር ግበሩ ኢተኹምን ሓሳብኩምን ድማ ብሃናፅ መንገዲ ግደፍ እናበልና እዚኣ ክንገድፈኩም